ርሑስ ሓድሽ ዓመት ሓይሊ መንእሰይ ሓውና፣ ከምኡ እውን እቶም ድሒርኩም ትኣትዉ ዘለኹም ርሑስ ሓድሽ ዓመት። ከምኡ መደባትና ቀጻሊ እዩ ኣብ ሕድሪ ጀጋኑና ፌስቡክ፣ ኣብ ስኒትና.com፣ ኣብ ስኒትና ዋትሳፕ፣ ኣብ ኩሉ መሓላለፍ ስለ ዘሎ ኣብኡ እውን ክትከታተልዎ ትኽእሉ ኢኹም። እቶም ክትኣትዉ ዘይትኽእሉ ናብዚ ማለት እዩ፣ ፌስቡክ ኮይንኩም ሰምዑና ዘለኹም። ቀጻሊ ኣብ ኣሰና እውን ክመሓላለፍ እዩ። ኦኬ፣ እስታዝ ኣልቀሲ እንድሕር ኣለኻ ኮይንካ፣ እስኻን ጎተናን እንድሕር ኣለኻ ኮይንካ፣ ክልቴኹም ኣብ ማይክ ክትመፁ፣ በቲ ናቲ ኩነታት ናይ ዓዱ ቀዳምነት ንስታዝ ኣልቀሲ ክንበሞ። ኩሉ ዓም ወንተ ጠይብ እስታዝ ኣልቀሲ። مساء الخير. مساء أهلا وسهلا. ያ መርሓባ። ጎተና እንድሕር ኣለኻ ኮይንካ ናባኻ መድረኽ እስታዝ ኣልቀሲ፣ ሰላም በሎም ቀዳምነት ናባኻ ድሓር ክሕዘካ እዩ ጎተና። ርሑስ ሓድሽ ዓመት። መጀመርያ፣ ሰላም ንኩሎም ኣሕዋትን ኣሓትን፣ ከምኡ እውን ርሑስ ሓድሽ ዓመት ንኩሎም ኣብዚ ባልቶክ ተሳቲፎም ዘለዉ፣ ካብኡ ሓሊፍካ ከዓ ንምሉእ ህዝቢ ኤርትራ። ዝመፅእ ዘሎ ዓመት እንሻ ኣላህ መደምደምታ ናይቲ ነዊሕ ስቃይ ዘሕለፍናዮ ኩላትና ንክኸውን ተስፋ ይገብር። ኣነ ሓሲበዮ ዝነበርኩ ኣቦ ቀሺ ኩለን እተን ነጥብታት ኮፍ ኣቢልወን። ምክንያቱ እቲ ዓባይ ነጥቢ ዝጠቐሳ ኣብቲኣ ዘረባ ናቶም፣ ንሕናስ ስንፍና ናትና እዩ ዕድመ ሂብዎ ነዚ ስርዓት። ልሕሉሕ ሓድነት ኣብ መንጎና ዘሎ ንሱ እዩ ዕድመ ሂብዎ ነዚ ስርዓት። እምበር ዝሓለፈ ግዜ ቀሊል ኣይኮነን። ድሕሪ ሪፈረንዱም ብቐጥታ እዩ ጀሚሩ እዚ ንርእዮ ዘለና ስቓይ ናይ ህዝቢ ኤርትራ። ምናልባት ብኸምኡ ደረጃ ህዝቢ ኤርትራ ኣብ ግዜ ምግጣም ምስ ደርጊ ኣየሕለፈን። ግን ድሕሪ ናጽነት ከምዚ መርገም ዓይነት ስጋብ ሎሚ፣ እቲ ስቓይ ኣይተወደአን። ኣብ ምግምጋም ናይቲ ስቓይ ዘሕለፍናዮን ስጋብ ሕጂ ዘሎን ክንሪኦ ተኾና፣ ህላወ ናይዚ ስርዓት ከም ቀዳማይ ተሰሪዑ፣ ግን ህይወት ክህቦ ዝኽእል ንቀጻልነት ነዚ ስርዓት ከዓ ናትና ስንፍና እዩ፣ ናትና ድኽመት እዩ። ኣነ ዝመጽእ ዘሎ ዓመት እንሻ ኣላህ ይብል ብዙሕ ተማሂርናስ ክእረም ዘለዎ ነገር ተኣሪሙስ፣ ንቕድሚት ከም ንስጉም፣ መወዳእታ ክንገብረሉ ስቓይ ዘሕልፎ ዘሎ ህዝቢ ኤርትራ። እዚ ክብል ከለኹስ ኣነ ነዚኦም ተቃወምቲ ወይ ደለይቲ ፍትሒ ወይ ይኣክል ወይ ገለመታት ማለት ኣይኮነን። ብሓፈሽኡ ክንሪኦ ተኾና ስትራቴጂ ዘይብሉ፣ ቅጥዒ ዘይብሉ፣ ኣገባብ ዘይብሉ ኣካይዳ ናይዚኦም ተቃወምቲ ሓደ ካብቲ ዓቢ ጠንቂ ኮይኑ ዘሎ እዩ። እምበር ህዝቢ ኤርትራሲ፣ ተሓቲቱስ፣ ይቐጽል ዶ መወዳእታ ይገበረሉ ስርዓት እንተተባሃለሲ እኽልቲ እያ፣ ዋላ ብድምፂ ክወድቕ ይኽእል እዩ። በቲ ካልእ ሸነኽ ከዓ እቲ ስርዓት ስጋብ ክንድዚ እውን ናቱ ሓይሊ ዝጋነን ዓይነት ኣይኮነን። ንፈልጦ ኢና፣ ጸቢና ንፈልጦ ኢና፣ እቲኦም ሰባት ንፈልጦም ኢና። ግን እቲ ጸገም ከፋፊልካ፣ ኣብ ትሕተኻ ምእታው ነቲ ህዝቢ ከም ፖሊሲ ዝተወሲዱ ስለ ዘሎ፣ ምናልባት በዚ ናትና ዘምሰናዮ ዘረባ ንኣብነት ናይ ተዋህዶ ቤተክርስትያን ኣብ ልዕሊኦም ዝፍጸም ዘሎ ነገራት፣ በቲ ካልእ ሸነኽ ናይቲኦም ኣስላም፣ በቲ ካልእ ሸነኽ ናይቲኦም ካቶሊክ፣ ከፋፊሉስ ንነፍሲ ወከፍ እጃም ተዋሂቦ እዩ። ናይ ጸቕጥን ከመይ ጌርካ፣ ኣብ ትሕቲ ናትካ ምቁጻር፣ ምእታውን። ሶ መውፅኢ ኮይኑ ዝስማዓኒ ኣነ ሓድነት እዩ። ካልእ ኣማራፂ የለን። እቲ ሓድነት ክንብል ከለና ናይ ኣስላም ክርስትያን ዘይኮነስ ብሓፈሽኡ ንሱ ፀገም ኣይኮነን። ምክንያቱ ህዝቢ ኤርትራስ ኣስላማይ ክርስትያናይ ንፖለቲካዊ ሸፈጥን ምምዝማዝ እንተዘይኮነ ናይ ብሓቂ ምስ ካልእ እንፈልጦ ናይዚ ከባቢ ሓድነቱ ዝሓለወ ህዝቢ ኤርትራ እዩ። በዚ ዓይኒ ክጥመቶ ንሕና ፀገምና ብናይካ እዩ። መዓልቲ መዓልቲ ሓድሽ ሰልፊ፣ ሓድሽ ግንባር፣ ሓድሽ እንታይ ዶስ ከክንድ ኣብ ሓድነት ዝኸይድ ኣብ ሓድሽ ምባል ናይ ውድባት ኣብ ምንታይ እዮም ዝፈላለዩ ኣይርዳእካን እዩ። ገለ ማይክሮስኮፕ ተጠቒምካ ክትፈልጦ ኣለካ ነቲ ምፍላያት። ካብኡ ሓሊፉ ቀደም ህዝቢ ኤርትራ ኣብ ግዜ ብረታዊ ቃልሲ ዘሕለፎ ሽግርን መከራን ንብዙሓት ሕቶታት ሰጊርዎም። ካብቲ ድሑር ሕብረተሰብ ንኣብነት ኣውራጃ ይኹን ሃይማኖት ይኹን ቀቢላ ይኹን ዳርጋ ኣነ ንጋር ርእሰይ ከም ቀይስስ ናይ ሃገራዊ ሓድነት ናይ ህዝቢ ኤርትራ ዝተረጋጊፁ እዩ። ብረታዊ ቃልሲ ሓደ ካብኦም ዝጭድር ዝነበርኩ ኣነ በቲ ንዓይ ዝረኣየኒ ዝነበረ ኣብቲ እዋን ኣብ ሜዳ ከለና እዩ። እዚ ኩሉ መኽሰባት ዝተዋህለለ ብምሉእ ደምሲስዎ እዩ እቲ ስርዓት። ብምሉእ ደምሲስዎ። ተወሳኺ ነገራት ከዓ ምስዚኦም ዝተፈላለየ ትሬንድስ ኣብ ውሽጢ ሃይማኖት ዘለዎ ካቶሊክ ይኹን ተዋህዶ ይኹን እቲኦም ኣስላም ብዓብዩ ምስ ኩሎም ዳርጋ ዕግርግር ምፍጣር። እቲ ዕግርግር ስቕ ኢልካ ነቲ ኣጀንዳ ናይቲ ስርዓት ዕንቅፋት ኮይኖም ዘይኮነስ ከመይ ጌርካ ኩሉ ግዜ ኣቴንሽን ናይቲ ህዝቢ ኣብ ከምኡ ክኸውን ኣለዎ፣ ንሶም ክቕፅሉ ማለት እዩ። ከም ኣብነት ክጠቕሶ ዝኽእል ሕጂ ብኣእምሮይ ተገይሩ ዝነበረ እዚ ኣብ ልዕሊ ሰባት ዝተወሰደ ስጉምቲ ኣብ መንደፈራን Contact info. Head. ኣከባቢ መንደፈራን ካብቲኦም ኣስላም ዝተኣሰሩ ሰባት ኣለዉ። ናይ ብሓቂ እዚኦም ሰባት እዚኦም እዚ ሸቃጦ እዮም፣ ሰብ ድኳን እዮም፣ ከምኡ ዓይነት ስራሕ ዝሰርሑ ሰባት እዮም። ናይ ብሓቂ እዚኦም ሲ ምንቅስቃስ ኣስላማዊ ምንቅስቃስ ደራስኑ እዮም ወይ ከምኡ ዓይነት ስምዒት ሃልዮም ወይ ዳሕራይ ዝሰማዕናዮ ከዓ ምስ ቀጠር ምትእስሳር ኣለዎም ዝብል ከዓ ክሲ ከም ብሂል ሰሚዕና። ናይ ብሓቂ እዚኦም ሰባት ኣነ ምስለኒ ሞባይል ዘለዎም ኖን ክራኸቡ ምስ ቀጠር ሞባይል ነንሕዶም ክራኸብሉ ዝኽእሉ ይህልዎም ኣይህልዎም ንገዛእ ርእሱ ዓብዪ ኮሽን ማርክ እዩ። ስለዚ ከመይ ጌርካ ፈላሊኻ ነቲ ህዝቢ ዝትገዝኦ ዝብል ፊሎሶፊ ብግብሪ ዝካየድ ዘሎ ናይዚ ስርዓት ኣገባብ እዩ። በቲ ካልእ ሸነኽ ንሕና ከዓ ከም መልሲ ተግባር ዳርጋ ንንዕኡ ንኽንቃወም ኢልና ብዝተፈላለየ ትሬንድስ ዘሎ ናይ ፖለቲካስ እኳ ክትረዳድኣሉ ትኽእል፣ ግን ካብቲ ሕብረተሰብ ዝነቐለ ምክፍፋላት ቅድሚ ሕጂ ዝተኣልየስ ሕጂስ እንታይ ኢኻ እሞ ክትብሎ? እዝን ወዲ እዝን ከይተኣልየ ኣነ መዕረፊ ዝርከብ ኮይኑ ይስምዓኒ። ስለዚ እዚኣ ሓዳሽ ዓመት፣ ዓመት ናይዚ ከምዚ ዓይነት ነገራት ምእላይ፣ ዓመት ንሕና ክንልብመሉ ንኽእል ንኽትኮነልና ተስፋ ይገብር። ምኽንያቱ ነቲ ስቓይና ኣዝዩ ዘሕፅር፣ ንሕና ምስ ለበምና ምስ ተረዳእና እቲ ነገራት ከመይ ከም ዝኾነ ኣነ ይመስለኒ እቲ ግዜ ናይ ስቓያትና እንዳ ፀበበ እንዳ ቆሃመ እዩ ዝኸይድ። ስለዚ እቲ ክበሃል ዝኽእል ብዙሕ እዩ፣ ግን ይመስለኒ ምስዚ ኣጋጣሚ ሜይን እቲ ቀንዲ ኣተኩሮ ክወሃበሉ ዘለዎ ሓድነት ናይ ህዝቢ ኤርትራ እዩ። ብዘይ ሓድነት ናይ ህዝቢ ኤርትራ መወዳእታ የብሉን። ጸልማት ኣብ ኣስመራ ዘሎ ክቕጽል እዩ። ካልእ ፖለቲካዊ ኩነታት ከምዚ ንሪኦ ዘለና ንዕኡ መዝሚዙ ኩነታት ናይ ኢትዮጵያ ይኹን ኩነታት ናይ ሱዳን ይኹን ኩነታት ናይዚኦም ኢዶም ዝተኣታትዉ ዘለዉ ናይ ጋልፍ ሃገራት ኣብዚ ሪጅን እዚ፣ እዚ ሓድሽ ዕድመ ክህቦ ዝኽእል ስለ ዝኾነ ኣብ መወዳእታ ነዚ ኩሉ ክብድሆ ዝኽእል ሓድነት ናይ ህዝቢ ኤርትራ እዩ። እዚ ወድሓንኩም፣ ይቐንየለይ። ወዲአ ኣለኹ። ኦኬ፣ ጎተማ፣ ኣለኻ መስመር? Messages column button. እስከ ሓደ ሓደ ስማዕ ኣለኹ ዲ? ኦኬ። እዋ፣ ኣለኹ፣ መፅእ ኣለኹ። እሺ፣ ሕራይ፣ ንኸይድ። ስማዕ ኣለኹ፣ ሕራይ። ወል፣ ሰላም ኣያና ቀይሲ። መጀመርታ፣ መሓመድ ቀይሲ፣ ንሕና ኩሉ ግዜ እስኻ እኳ ኣካልና ኢኻ፣ ጋሻና እውን ኣይኮንካን፣ ከምኡ ኢልና ንሓስብ ኢና። ኩሉ እቲ ቃልስና ብናትካ ሓይሊ ኢና ነካይዶ። ኩሉ ግዜ እስኻ ትበና ሓይሊ፣ እስኻ ትበና ሓበሬታ፣ እስኻ ትበና ፍልጠት እዩ። ስለዚ ከምቶም ካልኦት ጋሻና ኣይኮናን ክንብለካ፣ ናትና ኢኻ እስኻ። ስለዚ ጥራይ ግን እንታይ ክንብለካ ንደሊ፣ ርሑስ ሓድሽ ዓመት ክንብለካ ንደሊ፣ ንዓኻ ይኹን የሕብር ንኹላትና። እቲ ርሑስ ሓድሽ ዓመት ኢንፋክት ንህዝቢ ኤርትራ ጥራይ ኣይኮነን፣ ኣብ ክልተ ስቓይ ዘለዋ ሃገር ኢኻ ዘለኻ ሕጂ። ንህዝቢ የመን እውን ርሑስ ሓድሽ ዓመት፣ ካብዚ ዘለውዎ ዘበነ ጭንቂ፣ ዘበነ ጸበባ፣ ኣትሊስት ዓዶም ብሰላም ዝነብሩሉ ዓመት ክኾነሎም፣ ከምቲ ህዝቢ ኤርትራ ነዘን ክልተ ሃገራት ጽቡቕ ምንዮትና ንገልጽ ብሽም ሕድሪ ጀጋኑና ማለት እዩ። ያ፣ ናብቲ ሕቶይ ናይ ሎም መዓልቲ ክኸይድ። ክትቃለስ ከለኻ ቀደምን ዝነበረኩም ትጽቢት ብዛዕባ ነጻነትን ሎሚ ዘሎ ክውንነትን፣ I know ምዃኑ ከምኡ ዘይምዃኑ ይፈልጥ እዩ። ሰማይን ምድሪ ፍልልያት ካብ ሃለዎ ግን ግዜ ኣብቲ ወለዶኹም ዝነበረኩም ንስኻትኩም ጎበዛት ቆልዑ ወይ መንእሰያት ኮንኩም ንቃልሲ ክትወፁ ከለኹም ብዙሓት ከምዚ ናትኩም ዕድመ ሕጂ ብሳህራ ገይሮም ንኣውሮጳ ንኻልእ ስደዱ ኣለዉ። ብዙሕ ከዓ ኣብ ኢትዮጵያ፣ ኣብ ሱዳን፣ ኣብ ከባቢ ቀርኒ ኣፍሪቃ ብጠቕላላ ብዚ ናይ በዓል ዩጋንዳ ጁባ ኣሎ። ምስቲ ናትካ ግዜ ክተወዳድሮ ከለኻ ሎሚ ደሎ ወለዶ ብኸመይ ክትገልጾ ትኽእል? ምስቲ ናትካ ዝነበረ ናይ ቀደም ንኡስ ወለዶ ክተረኣዮ ከለኻ። ጽብቕቲ ሕቶ ኮይና ትስምዓኒ እዚኣ። ሓደ፣ እቲ ኩነታት ኣዝዩ ዝተፈለየ እዩ። ሃገራዊ ስምዒት የለን ማለት ኣይኮንኩን ኣብዚ እዋን እዚ። እቲ ኩነታት ንገዛእ ርእሱ ኣዝዩ ዝተፈላለየ እዩ። እቲ ግዜ መግዛእቲ ሓደ እዩ ጸላኢኻ፣ ሽግራት ናይቲ ሕብረተሰብ ነይሩ፣ በብእዋኑ ዝረኣይ ናይ ቀቢላ ኢልካ፣ ናይ ኣውራጃ ኢልካ፣ ናይ ሃይማኖት ኢልካ፣ እዚ ቀስ ብቐስ እንዳተኣልየ፣ እንዳተኣልየ፣ እንዳተኣልየ ከይዱ ኣብ መወዳእታ ኣብ ሓደ መልክዕ በጺሑ ማለት እዩ። ብዘይግድስ ናይ ሻዕብያ ባህሪ እንታይ እዩ ነይሩ፣ ጀብሃ ባህሪ እንታይ እዩ ነይሩ፣ ግን ጀነራሊ ክንሪኦ እንተኾና ህዝቢ ኤርትራስ ምስቲ ኩሉ ጸገማት ዝነበረ ኣብቲ ሰውራስ ክብድሆ ክኢሉ። ኣብቲ እዋን ዳርጋ እንታይ ሽሙ ክበሃል ይከኣል። ንኣብነት ኣነ በቲ ዓይነይ ዝሪኦ ዝነበርኩ ኣሽቱ ይመፁ ነይሮም፣ ዕድሚኦም 10 ዓመት፣ 11 ዓመት ክስለፉ ይስጎጉ ነይሮም። ኣነ ዝዝከረኒ። ብድሕሪኡ ቤት ትምህርቲ ሰውራ ምስ ጀመረ፣ ከክንዲ ኣብቲ ሰራዊት ምእታው፣ ኣብቲ ቤት ትምህርቲ ሰውራ ከም ዝኣትዉ ይግበር ነይሩ። ስጋብ እዚ ደረጃ እዩ ነይሩ ናይ ሃገራዊ ስምዒት ኣብ ውሽጢ ህዝቢ ኤርትራ። እቲ ጸገም ዝመጽእ እንታይ እዩ? ድሕሪ ናጽነት እቲ መብጻዕታ ዝተዋሃበ ነቲ ህዝቢ፣ ኣነ ሕቶ ናይ ዴሞክራሲ፣ ሕቶ ናይ ገለ፣ ሕቶ ናይ ገለ ኣይኮነን። ክብረት ናይ ወዲ ሰብ ኢን ጀነራል እዚ ህዝቢ ሲ ነዚኣ ናጽነቱ ከምጽእ ሲ ዝኸፈሎ ዋጋ you cannot imagine። ምስቲ ዓቕሚ ናቱ እሞ መን በዲሁ? ኣብ 60ታት ስጋብ መጀመርያ 70ታት ኣሜሪካ ነይራ ከም ቀንዲ ደጋፊት ናይ ስርዓት ሃይለ ስላሴ። ብድሕሪኡ ወዲቑ እቲ ስርዓት፣ ሶቭየት ብዓቢኡ መጺኦም፣ ንሶም ኸኣ ድርብ እዩ ነይሩ እቲ ሕሉፍ ሓሊፎም ባዕሎም ይዋግኡ ነይሮም። ኩላትና ንፈልጦ ኢና እዚ ሂስትሪ። ነዚ ኩሉ እሞ እቲ ህዝብስ ብዓቕሙ ምስቲ ኩሉ ናቱ ኩነታት መርኣያ ናይ ሓድነቱ ዘረጋግጽ ጉዳይ ዘጠራጥር ኣይኮነን። ሕሉፍ ሓሊፉ ንሕና ንገዛእ ርእስና ምናልባት ናይ ነዊሕ ግዜ ምሕላፍ ኣብቲ ሜዳ ከም ኣስመራስ ኣቲናሲ፣ ነጥቢ ነጥቢ ነቲ መብጻዕታ ዝነበረ ሰውራ ንዕኡ ኣብ ግብሪ ምውዓል ዝብል ሕልሚ እዩ ነይሩ። ምክንያቱስ ሕሉፍ ሓሊፉስ በቲ ንሪኦ ዝነበርና ሲ ከማና ዝለዓለ ሰውራውነት ዘለዎ ካልእ ኣካል የለን። ከማና ብዝቐልጠፈ ሃገሩ ክሃንጽን ምቅያራት ክፈጥርን ዝብል ከም ሓደ ክውን ወሲድና። ግን ሕልሚ ኣብ ናይ ሎሚ ክትሪኦ ከለኻ ናይ መንእሰይ፣ ኣነ በቲ ሓደ ምኽኑይ ምእንቲ ምንታይ እዩ? ሕጅስ ንበል ንኣብነት ኣብ ኤርትራ ነፍሲ ወከፍ ኤርትራዊ፣ ነፍሲ ወከፍ ኤርትራዊ ሓንቲ ድሪም ኣለዎ። I have a dream፣ ከምዚ ናይ ማርቲን ሉተር ኪንግ። I have a dream። ዝኾነ ኤርትራዊ ብፍላይ መንእሰይ ኣብ ውሽጢ ዘሎ እቲኣ ድሪም ናቱ እንታይ እያ? ክሃድም ካብቲ ዓዲ። ናቱ ናይ ተቃውሞ ናቱ ምስላፍ ኣብ ናይ ፖለቲካ ምሰራጠጠ ብኣውሮፓ ወይ ኣሜሪካ ወይ ሳምዌር ኣብዚ ዓለም ዳሕራይ ይሓስብ ብዛዕባ እንታይ እዩ እቲ ተራ ናቱ። ናይ ኤርትራውያን ክትርእዮ ከለካ ሲናርዮ ብኸምኡ እዩ ዝኸይድ። ኣብ ወፃኢ ኮይኑ ምሰራጠጠ ዳሕራይ ቬትሪና ኣሎ። ቬትሪና ናይቲኦም ተቃወምቲ በብዓይነቶም ሕጂ ድላይ ክኸውን ይኽእል እዩ፣ ኣውራጃዊ ክኸውን ይኽእል እዩ፣ ሃይማኖታዊ ክኸውን፣ ሃገራዊ ክኸውን፣ ገስጋሲ ንኩሎም ሰብ ሰጊሮም ክኸውን ይኽእል እዩ። እቲ ድልየት ናቱ ሲ ኣብቲ ዕዳጋስ ቅሩብ እዩ። This problem ዓቢ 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 ፕሮብለም። ስለዚ ሰነፋት እዮም መንእሰይ ክትብሎም ኣነስ ነውሪ ኮይኑ ይስማዓኒ። እቲኣ ቀንዲ ንዕኦም ዝጠውየቶም እቲ ተስፋስ መይቱ እዩ። ክንጋደል እንደገና ገለ ክንገብር እንደገና እንታይ ዶ ረኺቦም እቲኦም ናይ ቀደም? ንሕና ባዕልና እቲኦም ተጋደልቲ ዝፈጠርናዮ ሽግር ኣሎ። ምክንያቱ ኩላ ስቃይ ኮይና እቲኣ ነገር። እዚ ኩሉ ኣበርኪትካ እዚ ኩሉ ጌርካስ ግድነት ቪላ ይወሃበካ ማለት ኣይኮነን። ክብረትካ ከም ሰብ ንዑ እውን ኣጥፊኦሞ። ሶ ካብቲኦም ካልኦት እንታይ ኢኻ ትፅበ? ካብዚ ኒው ጀነሬሽን እንታይ ይኸውን? ዳሕራይ ፍልጠቱ ብዛዕባ እቲ ሂስትሪ ከዓ ኣዝዩ ውስን እዩ። እንታይ ከም ዝሓለፈ ብሕካይ ኣይፈልጦ ኸውን። ምናልባት ጭብጥታት ኣይነበረን። ንሱ ንቕሓቱስ ቬሪ ሰፊሕ ኮይኑ ሲ ክብድሆ ነቲ ኢሹ ኮፍ ዶ ክብል ክቃወም ክኸይድ ዶ ገለመለ። ሕጂ ኤሪትሪያን ድሪም ከመይ ጌርካ ትሃድም እያ? ሶ ውድዓዊ ኩነታት ኣሎ ነዚ ነገራት ዝፈጠሮ። ንሕና ስቕ ኢልና ክንሓሚ የብልናን። ኖ ናትና ጀነሬሽን እቲ ኣዝዩ ፍጹም ዝኾነ ሃገራዊ ከምኡ ይኮነን። ንሕና ንገዛ ርእስና ንዓና ከጽንዓና ዝኸኣለ ኣብቲ ሰውራ ናይ 20 ዓመት ይኹን 25 ዓመት 10 ዓመት ዶንኬር ናይ ነዊሕ ግዜ ብሓፈሽኡ መድረኽ ብመድረኽ ምቅያር ተስፋ ክህበካ ዝኽእል። ንኣብነት ኣብ ግዜ ናይ ምዝራቕ ኣነ ኣላትኒ ሕካያ ኣኽር እንስሓብ ዝገበርናዮ ካብ ኤላ በርዕድ ከረን ተታሒዛ ተወዲኡ እቲ ነገር ይብል ነይረ። ኣነ ብውሽጢ ተወዲኣ እቲኣ ጉዳይ 180 ዲግሪ ንዓይ ዝጠወየኒ ኣብ ኣረኣያይ ቆልዑት ንኣሽቱ ነይሮም ይደርፉ ኣብቲ ናቕፋ። ኣብ ናቕፋ ኢና ነርና ኣብቲ ቃልስና ክቕፅል ድዩ ገለ መለ ሲምፕል ደርፊ ነይራ ገኒና ኣብቲ እዋን። ቆልዑት ንኣሽቱ ኣነ ከም ዝዝከረኒ እዚ ኣስመሮም ኣብ ባህሊ ዝነበረ ድዒ ፕሮግራም ኣሎ ቲቪ ኤረ ደቁ ሓንቲ ጓሉ ኣይርሳዕ ኣስመሮም ሃብቲ ማርያም ስጋብ ሎም ይዝከር ሽማ ሰናይት እያ ሽማ። ሰብሲ ሞራላ ትውድቕ ኣይነበረን እቲ ኩነታት ሞራል ዝውድቕ ከምዚ ሕጂ። ሞራል ክህበካ ዝኽእል፣ ኣረኣእያኻ ክስፍሕ ዝኽእል፣ ጽንዓትካ ኣዝዩ ክሕይል ዝኽእል ኩነታት ይፈጥር ነይሩ። ኣብዚ ዘለናዮ ግዜ ከምኡ ኣይኮነን። ኩሉ ኣሉታዊ። ዋላ ወፂኡ ናይ ምህዳም ምስቲ ኩሉ ከርተት ኣብ ባሕሪ፣ ኣብ ሰሓራ፣ ኣብ ገለመለ፣ ኣብ ገለመ ኩሉ ኣብ መወዳእታ ምስ በፅሐ እውን ኣብቲ ንዕኡ ክርከቦ ዝኽእል ኣብ ናይ ፖለቲካዊ ዕዮ፣ ሃገራዊ ፖለቲካዊ ዕዮ ብዘይግድስ እቲኦም ውድባት ንገዛእ ርእሱስ ኣይተባብዓካን። እዚ እቲ ናትና ሽግር ክንፈትሖ ዝግብኣና፣ ብጋህዲ ክንዛረበሉ ዝግብኣና ነውሪ ኣይኮነን። ንሕናስ ሃገራውነትና ዝጎደለ ወይ ዝነከየ ኣይኮነን። እቲ ኩነታት ንገዛእ ርእሱስ ኣይተባብዓካን እዩ። ንክትሰርሕ ኣይተባብዓካን እዩ። ኣነ ሓንቲ ነገር ትገርመኒ፣ ስጋብ ሕጂ ኤርትራውያን ብረቶም ኣይወረዱን። ኣብ ሕቶ ናይ ሃገሮም፣ ኣነ ብየመን ኣለኹ፣ ብዙሕ ነገራት ይርኢ፣ ብዙሕ ነገራት ይፈልጥ። ምናልባት ኣብዚ ናይ ማእኸላይ ምብራቕን ገለመታትን፣ ዋላ ኣብዚ ሊብያ እንዳንበብካ፣ ዋላ ኣብዚ ብዓብዩ ኣብዚ የመን፣ ኣነ ልዕሊ ሃገራውነት ናይ ኤርትራዊ ስጋብ ሕጂ ኣይጋጠመንን። ሓቂ ምዝራብ፣ ኣብዚ ኩሉ ዝግበር ዘሎ ኣብ ማእኸላይ ምብራቕ፣ እንተ ብዕራቕ፣ እንተ ኣብ ሊብያ፣ እንተ ብዚ የመን፣ ኣብ ኩላ ገንዘብ እያ ትሰርሕ። ሓቂ ክንዛረብ ተኾይና፣ ኣብ ናይ ኤርትራ ክትሪኦ ከለኻስ ናይ ብሓቂ ንቡር ዝኾነ ሃገራውነት ኣሎ። ንዕኡ ክምዝምዞ ዝኽእል ሓይሊ ተሳኢኑ ኣሎ። ብግቡእ ተሳኢኑ ኣሎ። እዚ ክንፅዕረሉ ዘለና ሕቶ ኮይኑ ይስማዓኒ ኣነ። እምበር ብምንፃር ናይ ዝሓለፈ ጀነሬሽን፣ ሕጂ ዘሎ ጀነሬሽን ስቕ ኢልካ እዩ ገለመታት እዩ። ምውዳቕ ናይቲ ስርዓት ሕልሚ የብሉን እቲ መንእሰይ ውሽጢ። እቲ ዝሕዝን ነገር ኣብ ኤርትራ መንእሰይ ከም ሓይሊ ኣሎ ውሽጢ ኢልካ ክትዛረብ ኣይትኽእልን ኢኻ። ኣነ ዓድታት ኣሎ፣ ኣብ ናይ መሬት ሓላፍነት ከለኹ፣ ኣብቲ ኮሚሽን ዑደት ንገብር ነርና ኣብ ገጠር። ገሊኡ መሬት ኣይሕረስን ነይሩ፣ ምክንያቱ ማንፓወር የለን። እቲ መንእሰይ ኩሉ ተገፊፉ እዩ ነዚ ውግእ ምስ ወያነ። ስለዚ ሲ ዓንዲ ሕቖ ናይ ዝኾነ ምንቅስቃስ ሓያል ተባዕ ፍጥረት ኣብ ኤርትራ is impossible። ስለዚ እቲ ሓይሊ ብምሉኡ ናብ ወፃኢ ኮይኑ ኣብ ኤርትራስ ብጀስማዕ ሬድዮን ገለመታትን ሓደ ውልቀ ሰብ ወይ 10 ሰባት ንበል ንኣብነት ተኣኪቦም ክሳብ ክገብሩ እዮም። ምስኡ ከዓ ደሚርካ እቲ ስርዓት ዝድቅስ ዓይነት ኣይኮነን። እምበር ስጋብ በዓል ድኳናት ምስ ቀጠር ምትእሳር ኣለዎም ኢልካ ትኸሶ? ኣነ ዝከረኒ ኣብዚ ናይ ሱዳን ናቶም ጠልቀፍቀፍ ዝገብርዎ ዘለዉ ሱዳን ሓደ ሱዳናዊ ኮመንት ፅሒፉ ብዛዕባ እቲ ስርዓት ኣብ ኤርትራ ዘሎ እንታይ ኢሉ ፅሒፉ? ስርዓት ናይ ኤርትራ ቅድሚ 100 ዓመት ዝሓለፈቶ ናይ ወዲ ሰብ ሙቭመንት ጋና ኣብኡ እዩ ዘሎ። ሓቆም እዮም ከዓ ድሑር እዩ ዘሎ። ዓለም ተቐይሩ ክትነብር ኣለካ ወላ ምስቲ ፀላኢኻ። ኤኒወይ ንበል ንኣብነት እዚኦም ሓሙሽተ ሰባት ወይ 10 ሰባት ወይ ዝግበር ዘሎ እዚ ኣቦይ ቀሺ ዝጠቐሶ ስለምንታይ እዩ ምስ ቤተ ክርስቲያን ስጋብ ክንድዚ ኮንትራዲክት ምፍጣር? ስለምንታይ እዩ ኣባላት ናይ ስለያን ናይ ፀጥታን ሲ ኣብቲ ኣኼባታት ናይ ቤተ ክርስቲያን ኢዶም ክእትዉ ወይ ክእከቡ? ኣነ ከምዚ ስርዓት ርኢ ይፈልጥ፣ ሰሚዐ ይፈልጥ፣ ክነብር እውን ኣይክእልን እዩ ስርዓት። ባዮሎጂክ ዓለም ተቐይሩ፣ ወላ ፀላኢኻ ትቆፅሮ ሲ ኣሎ ኮመን ፋክተር ንዓኻ ዝእክበካ። ንሱ ሃገራዊ እዩ፣ ብዛዕባ ሃገሩ ግን ኣብ ኣረኣእያ ንፈላለ ኢና። ኣነ ከዓ ሃገራዊ እየ፣ ብናተይ ኣረኣእያ ንፈላለ። ከመይ ጌርና ነቲ ኣረኣእያ ኣብ ሓደ ነብፅሖ? ግድነት ቤት ማእሰር እሰሮ፣ ብጀካ ዘረባ እሰሮ፣ ኣጥፋዮ። ካልእ የለን እኳ ሎጂክ ናይ ፖለቲካ ኣብ ኤርትራ። ስለዚ ኣብዚ ከምዚ ዓይነት ኩነታት ከመይ ጌርካ ሰብ ሲ እዚኦም ሲ ኣይ ነቲ ዝሓለፈ ጀነሬሽን ኣምስሎ ልዕሊ እቲ ጀነሬሽን ክኾኑ ይኽእሉ እዮም። ግን እቲ ኩነታት ንገዛእ ርእሱ ካልእ ናትና ስንፍና ዘሎ እቲ ወፃኢ እዩ። ምክንያቱ ዝዕድመካ ዓይነት ሃዋህው ኣይተፈጠረን ስጋብ ሕጂ። እንተ ብዓርክኻ ተኣትዎ እቲ ሰልፊ ወይ እቲ ታሽሙ ኣብ ምንታይ እዮም ዝፈላለዩ? ንገዛእ ርእሱ ሲ ኖን እቲኦም ሓደሽቲ መንእሰይ ሕጂ ዝኣትዉ ዘለዉ ናይ ፖለቲካዊ ንጥፈታት ንሕና ንገዛእ ርእስና ፖለቲሻን ንበሃል ገሊኡስ ኣይርድኣኒ እዩ። ናይ ኩሎም ፕሮግራማት የንብቦ እየ ኣነ። ኣብ ምንታይ ኢኻ እሞ ክትፈላለ? ገሊኦም ብጀብሃ፣ ገሊኦም ብሻዕብያ፣ ገሊኦም እቲ ታሪክ ሓሊፉ ተወዲኡ ፊኒሽድ። ሶ እዚ እዩ ናትና ፀገም። እዚኣ ዓመት እዚኣስ ሓጋዚትና ትኸውን። ነዚኣ ሽግር ድሕር ሰጊርናያ ንኩሉ ሽግራት ሰጊርና ማለት እዩ። ሽክራን። Thank you. Well, እወ፣ ንሳ እታ ፀገምና። ምናልባት ኣነ ናብታ ቀፂላ ትኸይድ ሕቶ ከሰጋግረካ ብኣቢለ። ንምንታይ ከምኡ ኢለካ ዓንተ ወይ ክንግምግም ምእንቲ እቲ መንእሰይና ብፍላይ ሕጂ ዘሎ ተቃላሳይ መንእሰይ ምስ ኣቦታቱ ኣሰር ኣቦታቱ ክስዕብ ሲ ኣብዚ ንሕና ንገብሮ ዘለና ሎምን ኣብቲ ቀደም ዝነበረን እቲ ቀደም ዝገበርዎ ሎሚ ዘይንገብሮ እንታይ ኣሎ? ካብኡ ገለ ክጠቕመና ዝኽእል እንተወሰድና ኢለ። ብሓቂ ካባኻ ዝኮነን ሕጂ ዘሎ ቃልስና ኣብ ውድባትና ፋሕፋሕ፣ ኣብ ሲቪካት ማሕበራትና ፋሕፋሕ፣ ህዝብና እውን እንተኾነ ኣብ ወዳድብኡ ኣብ ክንዲ ብዕላማን ብጭቡጥ ኣፍልጦን ሎሚ ናብ ዝተሓተ ቀደም ዋላ ህዝብና ከይተማሃረ ከሎ ደይገበሮ ሎሚ ኣብ ወፃእን ገለን እንዳሰፈርና ክሳዕ ኣውራጃውን ወገናውን ኣተሓሳስባ ሒዝና ነዚ ቃልሲ ንሕወሶ እሞ ኣብ ክንዲ ንሓቂ ንዓርከይ፣ ንዘመደይ፣ ንወዲ ዓደይ፣ ንገለይ ጠጠው ንብል። እቲ ቃልሲ ካብ ከምኡ ክዕወት ኣይክእልን እዩ። ኤርትራ ናይ ገለ ወገናት ናይ ገለ ጥራይ ኣይኮነትን፣ ናይ ኩላህና እያ። ኩላህና ብማዕረ ደረጃ ሓደ ዕላማ ሒዝና እንተ ተቃሊስናላ ድማ ነዚ ዘሎ ጭንቂ ክነጥፍኦ ይንኽእል ኢና። ኮታ ብሓፈሽኡ ንሕና ብዚ ንዛረቦ ዘለና ካልእ ኣብ ዓድና ዘሎ ከዓ ህዝብና ነዛ ንጎረርኡ ማይ ከይሰቲ ከማን ተዓቂኑ ዝወሃበሉ ግዜ ኢና ዘለና። ግደፍዎ፣ ካብ ካልእ እኽሊ ገለ ኩሉ ተሓሊፉ ሲ ሎሚ ማይ ኣብ ምዕቃን ተበፂሑሉ ዘሎ ዓመት ኢና ዘለና። ስለዚ ንዚ ኣመልኪትካ ኣብዚ 2020 ክሳዕ ሕጂ ክንገብሮ ዘይፀናሕና ዓይነት ኣቀላልሳ ኣብ ውድባት፣ ኣብ ሲቪክ ማሕበራት፣ ኣብ ተጣበቕቲ ሰብኣዊ መሰላት፣ ተራ ሚድያ፣ ከምኡ እውን ተራ ሰብ ከምዚ ኸማይ እንታይ ዓይነት ናይ ቃልሲ ሜላ ክንክተል ኣለና? እዚ ስርዓት እዚ ክወድቕ፣ ንሕና ካብዚ ዘለናዮ ጭንቂ ናብ ፍትሕን ናብ ሰላምን ናብ ቅሳነትን ክንሰጋገር እንታይ ዓይነት ሓድሽ መደብ ሒዝና ክንብገስ ኣለና ትብል ሎም ዓመት? Thank you. ኣነስ እቲኣ ሓድነት እያ፣ ግን ጀነራል ዘረባ ስለ ዝኾነት ሓድነት እቲኦም ኣክቲቭ ዝበሃሉ ወይ ፖለቲሻን ዝበሃሉ ወይ ቅድሚ ሕጂ ዘሕለፉ ተመክሮታት ኣብ ዝተፈላለየ ውድባት ምሁራት እዚኦም ክሳተፍዎ ዘለዎ ነገር እዩ። ብፍላይ ኣብዚ ኢሹ እዚ ኣብ ሓድነት ሓደ ንብል ከለናስ፣ ከምዚ ሓድነትና ተፈፂሙስ ብቐሊሉስ ከነውድቖ ንኽእል ኢና ነዚ ስርዓት። እቲ ፀገም ኣነ ምውዳቕ ናይ ስርዓት ኣይኮነን። እቲ ፀገም ዘሎ መን እዩ መተካእቱ? ዓይነት ናይቲ መተካእታ እኮ እዩ ዘሎ እቲ ፕሮብለም። ኣብ ሱዳን ተፈጢሩ ዘሎ ሽግር ንሱ እዩ፣ ናይ መተካእታ ሕቶ። ኣብ ኢትዮጵያ ዝኸፍአ መተካእታ፣ ድሕሪ መለስ ኣይሓሰቡላን ኣፀቢቖም ወያነ ንህልካ ሕጂ ብሽግር ወዲኦም። ኩሉ ግዜ እቲ ቫኪዩም ዝፍጠር ናይ የመን ውግእ ቀንዲ እቲ ፀገም ናቱ ኣብቲ ናይ ኣረብ ስፕሪንግ ዝበሃል፣ ሞስለምስ ብራደርስ ተንቀሳቒሶም ኣብ መወዳእታ ግን ምውዳቕ ናይቲ ስርዓት ኣብ የመን ሲ ንዕኡ ቦትኡ ክትክእ ኣዕጋቢ ዝኾነ፣ ናይ ብሓቂ ሓቀኛ ዝኾነ ዓይነት ኣጀንዳ ሒዙ ዝቐርብ ከመይ ጌርካ ምእላዩ ነዚ ሽግራት ኣብቲ ሃገር ስለ ዝተሳእነ እዩ። ሊብያ ቀዛፊ ምስቲ ኩሉ ፅላለ ናቱስ፣ በረካ እዩ ነይሩ ንሊብያ፣ እዚ ንሪኦ ዘለና። እቲ ጉዳይ ሱዳን the same። ሞስለምስ ሙቭመንት በዓል በሺርን ገለመታንትን ዝፈጠርዎ ስምብራት ኣብቲ ውሽጢ እቲ ሕብረተሰብ እዚኦም ክኣልይዎ ኣይክእሉን እዮም። ፊውቸር ናይ ሱዳን ናበይ ገፁ ይኸይድ ኣሎ ወይ ነቲኦም ጎረቤት ከማን ይልክም ይኸውን። እቲኣ ፀገም ከዓ ኣብ ምንታይ ነቲ ስርዓት ኣውዲቕካዮስ ብምንታይ ኢኻ ክትትክኦ? እዚስ ክምለስ ዘለዎ ሕቶ እዩ። ምስቲ ዕላማኻስ ሓደ ድሕር ኮይኑ፣ ኣነ ሃለውለው እዩ ሕጂ ብዙሕ ይዛረቡ ብዛዕባ ዴሞክራሲ። እዚ ፅባሕ ፅባሕ ወዲቑ እቲ ስርዓት መፂኻ ንስኻሲ ዴሞክራሲ እቲ ቀዳመይቲ ክትሕልዎ ዘለዋ መሰል ናይ ወዲ ሰብ እዩ። እዚ ማይ ብዓቐን ብጀሪካን ዝዕድልዎ ዘለዉ ሲ ከም ሰቡ ከም ዝረክብ ፍትሓት ክግበር ኣለዎ። ማይ ድዩ፣ እንጀራ ድዩ፣ ባኒ ድዩ፣ ገለመ፣ እዚ ፕራይመሪ ወዲ ሰብ ክነብረሉ ዝኽእል ምስኡ ክብረቱ ክትኣስሮ ተኾንካ ሲ ኣለዎ ኣገባብ። ኣብ ግዜ ሃይለ ስላሴ ነይሩ እዚ ኣገባብ። 24 ሰዓት ኢኻ ትእሰር፣ ብድሕሪ ቤት ፍርዲ ኢኻ ትኸይድ። ኣብዚ ንዕቐት ንወዲ ሰብ ሲ ማዕለያ የብሉና። በየኖም መፂኦም እዚኦም ሰባት? ይገርመኒ። ከመይ ጌርና ኢና ብሓባር ንኸይድ ነርና ምስዚኦም ሰባት? ከመይ ገይሮም ክእለት ሃልይዎም ነዚ ኩሉ ናቶም ኣብ ውሽጦም ዝነበረስ ክሓብእዎ? ንሕና ንገዛ ርእስና ናትና ስንፍና ነይሩ። ንምዕዛብ ምናልባት ገሊኦም ንቑሓት ዝተረድኦም ኣለዉ። ኣብ ዝተፈላለየ መድረኻት ግን ደሓን ብዓቢኡስ ጉዳይ ናይ ኢትዮጵያ እሞ ይወዳእ፣ ዳሕራይ ቀሲና ንረኣይ ኢልካ ምሕላፍ ኣብ መወዳእታ ግን ዲዛስተር ኮይኑ፣ ነቲ ዓዲ ዲዛስተር። ሕቶ ዝምድናና ምስ ኢትዮጵያ እዚኣ ኣነስ ግርም እኳ እያ ትብለኒ። ንሕና እኳ የብልና ምስ ኢትዮጵያ ዘፍርህ ነገር። መንጎና መንጎኦምን ደም ኣሎ። ንሕና ፀገምና ሱዳን እዩ። ናይ ብሓቂ ፀገም ክመፅእ ዝኽእል ካብ ሱዳን ሲ ይዓቢ ኮይኑ ይስማዓኒ ኣነ ካብ ኢትዮጵያ። ኢትዮጵያ ፊኒሽ። ምክንያቱስ ናቶም ነጋዛ ርእሶም ኣለዉ፣ መንጎናን መንጎኦምን ከዓ ክልተ ዓብዪ ውግኣት ኣሎ። ናይ 30 ዓመት፣ ናይ 6 ዓመት፣ 7 ዓመት። ስቕ ኢልካ ሃለውለው ብኣውራጅኦም ዝዛረቡ ሰባት ኣነ ግርም እኳ እዩ ዝብለኒ። እንታይ እቲ ኣውራጃ ናቶም ኣበይ ኣማ ክትበፅሕ? ብዛዕባ ምንታይ እዩ ዝዛረብ ዘሎ ሰብ እዚ? ንሕና ብዛዕባ ጂኦፖለቲክስ ዝመፅእ ዘሎ ቀይሕ ባሕርን ንዓና ከጥፍኣና ዝኽእል፣ ከማና ዝመስሎ ከማን ክጥፍእ ዝኽእል፣ ኣነ ብንዓይ ዝረኣየኒ ቀላል ነገር እያ እኳ ክትፈልጦ ነቲ ጂኦፖለቲክስ ኣብዚ ከባቢ ካብ ባበል መንደብ ኣትሒዝካ፣ እዚ ዓደን ሲ ዝበሃል ኣብ ከባቢ ዓደን ዘሎ ካብኡ ስጋብ ሓንሽ ክንደይ ወተሃደራዊ ናይ ባሕሪ ሓይሊ ሃገራት ኣለዋ። ካናዳ ኣላ፣ ዘይጥቀስ ኣብ ካልእ ቦታታት ናባና ኣለዉ። ንሳ ከዓ እቲኣ መእተዊት ናይ ቀይሕ ባሕሪ ኩሉ ናቱ ረብሓ ኣለዎ። ኢራን ኣለዉ፣ ኣሜሪካ ብዓቢኡ ኣለዉ፣ እንግሊዝ ኣለዉ፣ ፍራንሳ ኣለዉ፣ ቻይና ኣለዉ። ኣብቲኣ ክቢ ካብ ባበል መንደብ ጀሚርካ ስጋብ ሓንሽ ትበፅሕ ኩላ ኩላ 37፣ 38 ኪሎ ሜትር። ኩለን እተን ዓበይቲ ሃገራት ምስ ኩለን ሓይልታት ናተን ምስ ኩሉ ናይ ጅስስና ዝበሃል መሳርሒታት ተተኺሉ። እስራኤል ኣሎ። ሕሉፍ ሓሊፉ ብኣመት ዝሰማዕክዎ ከዓ እስራኤል ሲ ባንዴራ ናይ ግብፂ እያ ተሸኪማ። ገለ ቃል ክዳን ኣብ ሓንጎል ሰብ ዘይኣቱ ይግበር ኣሎ ኣብዚ ከባቢ እዚ። ሓደ ብዛዕባ ኣውራጁ ይዛረበኒ። እንታይ እቲ ኣውራጃ? ይዓመና ኣብቲ ባሕሪ ረኣይ እንታይ ይግበር ኣሎ? ንስኻን ኣውራጃኻን ክትጥፍኦ ኸዓ። ብዛዕባ ናይ ሃይማኖት ዝዛረቡ መን እዩ እሞ፣ ንዓ ሃይማኖትካ ቀይር ወይ እዚ እምነት እመን ገለመታት ዝበለ ሰብ የለን። ግን ብሓፈሽኡ ታሪክ ኮይኑ ኣጋጣሚ ኮይኑ ከምቲ ዝበሎ ሼኽና ድልየት ናይ እዝግሄር ስለ ዝኾነ ንሕና ብቋንቋ ናይ ፖለቲሻን ጂኦግራፍ ዝፈጠሮ እዩ። ኣብቲኣ ኤርትራ ትበሃል ጂኦግራፊያዊት ቦታ ኣብኣ ኣስላም ተረኺቦም ክርስትያን ተረኺቦም ኣጋጣሚ ናይ ታሪክ መፂኡ ቃልስታት ናይ ፖለቲካ ሃገር ኮይና እዚኣ። ኦኬ፣ ክትነብር ተኾንካ ከም ሃገር ከተኽብሮ ኣለካ እቲ ካልእ ምሳኻ ሽርክነት ዘለዎ ኣብቲ ሃገር። በይንኻ ክትነብር ኣይትኽእልን ኢኻ። እትገብሮ ነገር በይንኻ የለን። እዚ ከምዚ ዓይነት ሲ፣ ኣጊድካ ምዝራብ ፅቡቅ ኮይኑ ይስማዓኒ ኣነ። ይኣክል፣ ብኣምሆ እዚኣ ሕድሪ ጀጋኑ ተዛሪብ ኣነ። ይኣክል ክበሃል ከሎስ ይኣክል ስርዓት ኣይኮነን። እቲኦም ተቃወምቲ ንገዛ ርእሶም ሲ ናቶም ዲስቶርትድ ዝኾነ ዓይነት ኣረኣያ እውን ይኣክል። ምክንያቱ ኩላትና ቪክቲም ናይዚ ከምዚ ዓይነት ኩነታት ክንከውን ኣይግባአናን። እዚኣ ምስለኒ ይቐኒለይ። ያ፣ ፅብቕቲ፣ ብጣዕሚ ደስ ዝብል እዩ። ወል፣ ኩሉ ግዜ እቲ ንሓደ ናይ ሎም መዓልቲ ዕዱምና ን20 ደቂቕ ኢና እቲ ዝለዓለ ጌርና፣ ግን ከምዚ መዓር ወለላት ኢሉ ጥዒምና እቲ ዘረባ እቲ ትህቦ ዘለኻ። ሓንቲ ሕቶ ሕጂ እውን ክትህልወኒ እያ፣ ብኡ ጌርና ክንዓፁ። ካልኦት ብዙሓት ዝፅበዩ ኣጋይሽ ኣለዉ። ብፍላይ ኣብ በዓል ኣውሮጳ ከዓ እንዳመሰየ ስለ ዝኸይድ ዘሎ። እታ ናይ ሕጂ ክሓታ ደልየ ዘለኹ፣ ከምዚ ዓይነት ዲስቶርትድ ኣረኣእያ ዘለዎ ሰባት ኣብ ዘለውሉ እዋን ኢና ዘለና። እቲ ቃልሲ እውን በቲ ቀንዲ እኳ ተዘይኮነ፣ ንምንዋሕ ግን ምኽንያት ከይኮነ ኣይተረፈን። ከምዚ ዓይነት ኣረኣእያታት፣ ህዝቢ ይጎዛዝ ኣሎ። ብዝኾነ ኣብዛ ናይ ሕጂ 2020 ነዚ ኩሉ እንድሕር ዳ ብግቡእ ተረዲእና ኮይኑ እሞ ዕንወትናን ውድቀትናን እንዳረኣና እንድሕር ንኸይድ ኣለና ኮይንና፣ ትብል ፀኒሕካ ንዓና ሕጂ ዝያዳ ዝረኣየና ብዙሕ ግዜ እቲ ምስ ኢትዮጵያ ዝኸይድ ዘሎ ሸብዳዕዳዕ እዩ። ትቢልካ ሉዓላውነትና ዝጥሕስ ኣዘራርባ፣ ከም ሃገር ደፋኹስ ነቲ መስዋእትና ዋጋ ዝኸልእ ዓይነት ኣዘራርባ ኢና ንሰምዕ ዘለና። እስኻ፣ ነዚ ፖለቲካ ናይቲ ከባቢ፣ ብደረጃ ኢትዮጵያን ኤርትራን ዘይኮነ ብደረጃ እቲ ጽልውኡ ብደረጃ ቀርኒ ኣፍሪቃ፣ ብደረጃ ቀርኒ ኣፍሪቃን ማእከላይ ምብራቕን ከምኡ ኣፍሪቃ ብደረጃ ዓለም እውን፣ ትከታተሎ ዘለኻ፣ ምኩር ፖለቲከኛ ምዃንካ ንፈልጥ። ብሓፈሻ ስግኣታትና እንታይ እዮም ኣብዚ ሰዓት እዚ? እንታይ ዓይነት ስግኣታት እዮም ዘለውና? ንሕና ካብዚ ዓይነት ስግኣታት ነፃ ኮይንና ወነንቲ ዕድልናን ሃገርናን ንክንከውን እንታይ ክንገብር ኣለና ኢልካ ትሓስብ? ምናልባት በዚኣ ክንውድእ ኢና ማለት እዩ። Thank you። ኣነ እንታይ ኮይኑ ዝረኣየኒ፣ ምክንያቱ እዚ ሕቶ እዚ ወላ ኣብ ሜዳ ይለዓል ነይሩ። ንሕና ከም ንእሽተይ ሃገር ውሱን ዝኾነ ዓይነት ቁፅሪ ህዝቢ ዘለዋ ብክልተ ሃገር ዝተኸበብና ኢና። ንግደፎ እሞ ናይቲ ከባቢ፣ ብሓደ ሸነኽ ሱዳን፣ ንሱ ከዓ ኢንቴግሬት ይገብር እዩ፣ ሶሻል ኢንቴግሬት፣ ምስኡ ከዓ ናይ ቁጠባ መለመለ። በቲ ኣደር ሳይድ ኢትዮጵያ፣ ኢትዮጵያ ናይ 60 ዓመት ስምብራት ዝገደፈቶ ብኤርትራ ቀሊል ነገር ኣይኮነን። ስለዚ እንታይ ዓይነት ፖሊሲ ክንክተል ኣለና ንሕና ባላንስ ክንገብሮ ነዚ ነገር? ኣነ ዋላ ሜዳ ዝለዓል ዝነበረ እዩ፣ ንሱ እኳ እዩ ዝገርመኒ። ኣነ ከመይ ጌርና ዳሕራይ ሪትሪት ጌርና ናብ ዝኸፍአ ኢንቮልቭድ ኬንና ኣብቲ ጉዳያት ናይተን ሃገር። ሎሚ ኢሳያስ ምስ ሓደ ዓርክና ንካታዕ ነርና ሲ፣ ኣብዚኣ ካልኣይቲ ዑደት ናይ ኢሳያስ ንኣዲስ ኣበባ፣ የመናዊ። ሕጂ እንታይ ይብለኒ፣ ምስቲ ዘለካ ጀነራል ፍልጠት ብዛዕባ ናይቲ ፕሬዚደንት፣ ቁሩብተይ ቦዲ ላንጉጅ፣ ቋንቋ ናይ ኣካላትካ፣ ኣብቲ ክራኸቡ ከለዉ ኣብቲ ኣይርፖርት ኣብ ቅድሚ ኣብይ ኣሕመድ ብኸመይ ጌርካ ትገልጾ? ናይ ብሓቂ ዓባይ ሕቶ እያ ነይራ። ጽቡቕቲ ሕቶ። ኣነስ ምስ ፍልጠተይ ንኢሳያስ በቲ ኣገባብ ንሱ ዝኽተሎ ዝነበረ ኣብቲ እዋን ናይ ምቕባልን ዘይምቕባልን ምስቲ ናይ ሸብዳዕዳዕ ናይ ኣብይ ኣሕመድን ከምዚ ኣዝዩ ሕጉስ ብምርኻብን ገለን ምስቲ ናይ ኖበል ፕራይስ ገለመታት ምኽንያታት ዘቕርቦ ዝነበረ ኣነ መራሕ መስርዕ ኮይኑ ተራእዩኒ። ልክዕ ኢሳያስ ዝገብሮ ዝነበረ ምስቲኦም መራሕቲ ወላ ምስቲኦም ናቱ ሚኒስትራት the same treatment። ግን of course ፍሽኽ እንዳበለ እዩ፣ ግን እቲ ቦዲ ይዛረብ እዩ፣ ኣለዎ ቋንቋ ናቱ። ኢሳያስ ኢንቮልቭድ እዩ እቲ ፕሮብለምስ ናይ ኢትዮጵያ። ሕጂ ዳርጋ ሚያስትሮ ንክኸውን እዩ ላዕልን ታሕትን ዝብል ዘሎ። እቲ ሕቶ ኢትዮጵያስ ንኤርትራስ፣ ኤርትራውያን ሲ ናቶም ሰንሲቲቪቲ ኣብ ምንታይ ደረጃ በፂሑ፣ ነቲ ቃላት ንሱ ዝዛረቦስ ይቆፅርዎን። ከምዚ ኢሉ፣ ከምዚ ኢሉ፣ እሞ እዚ ክድዓት እዩ፣ ገለ ከምኡ ኣይኮነን እቲ ነገር። ንሱሲ ንሸቐጥን ንሸፈጥን እዩ ዘምፅኦ እቲ ዘረባ። ግን ኢን ጀነራል ብኸመይ ይፃወት ኣሎ ሰብኣይ? ከመይ ጌርካ ነዚኦም ወያነ ምውዳቕ? ሓንቲ ፎብያ ኣላ ወያነ ትበሃል። ከክንዲ ጉዳይካ ኣሊኻ ኣብ ናትካ ውሽጣዊ ኩነታት ትትኩር፣ ህዝብኻ ከመይ ገይሩ ናቱ ድሕነት ከም ዝከላኸል፣ ከመይ ጌርካ ሽግር ከም ትፈጥር ነቲኦም ካልኦት። በቲ ኣዘር ሳይድ ከዓ ኣብቲ ናይ ምብራቓዊ ናይ ሱዳን ምብራቕ ዝብልዎ ዳርጋ እቲ ዝለዓለ ኢድ ናይ ኢሳያስ እዩ፣ ወይ ናቱ ናይ ፀጥታ፣ ገንዘብ ናይቲ ህዝቢ ከክንዲ ቦምባ ዝገብረሎም፣ ማይ ሽግራቶም ዝፈትሓሎም፣ ከመይ ጌርካ ንሰብ ምግዛእን ምሻጥን ኮይኑ እቲ ነገር። This is the fact። ስለዚ ሲ ኣጀንዳ፣ ሕቶ ናይ ኣጀንዳ እዩ። ከመይ ጌርካ ትነብር? ወይ ጅቡቲ ነቢራ፣ ንሕና ክንነብር ኣይንኽእልን። ጅቡቲ ንኩሎም ዓለም ዓዲማ ኣብኡ ኩሉ መደበራት ኮይኑ፣ ወተሃደራዊ መደበራት ሸይጣን እንተለዎ ከማን መሬት። ምክንያቱ ናቶም ፍልስፍና ኣብ ከምኡ ዝተመርኮሰ፣ ነፍሶም ክሕልዉ ግድነት ነዚኦም ዓበይቲ ክፅውዑ ኣለዎም። ብረብሓ ናይ ዓበይቲ ኣብ ትሕቲ ፅላል ናቶም ከም ትነብር ንስኻ as state። በር ጅቡቲ የብላን እቲ ክትማልኦ ከም ሃገር ከምዚ ዓይነት ኩነታት ትኽእል እያ። ደስ ጋልፍ ኣረብ ሊግ ኣለዎም፣ ምስ ኮንግረስ ዝበሃል ኣለዎም። ኣብ ገለ ንዕኦም ክከላኸለሎም ስለ ዘይኽእል ተቐላጢፎም ኣሜሪካ is the only ንዕኦም ጋርድ ክትከውን ትኽእል። እዚ ስርዓታት ክቕፅል ኣሜሪካ ክትህሉ ኣለዋ። So ፍልስፍና እዩ መወዳእታ። ኣብ ናትና ሕቶ ከማን ሱዳን ብየማን፣ ኢትዮጵያ ብጸጋም ካባኻ ዝዓብያ፣ ካባኻ ዝህፍትማ፣ ብዝሒ ህዝቢ ዘለወንሲ ከመይ ጌርካ ክትነብር ትኽእል? ኣነ ከም ዝረኣየኒ እቲ ኬዝ ኦፍ ፍልስፍና፣ ከመይ ጌርካ ናትካ ፍልስፍና ትፈጥር ኣብቲ ክትሽክሞ ዘይትኽእል። ንበል ኣብነት ኣብዚ ናይ ህድማ ናይዚኦም መንእሰይ ነቲ ስርዓት ተሓተትካዮ፣ CIA፣ ሞሳድ፣ ወያነ ተወዲኣ እታ ነገር። ብዛዕባ ንሱ ይዛረብ እዩ። ንሱ እቲ ቀንዲ ምኽንያት መህደሚ ናይዚኦም መንእሰይ። ግን ከመይ ጌርካ ታሽሙ ትገብራ? ስለዚ ሲ ካብ መጀመርያ ንሕና ነብስና ሓሊና ነርና፣ ጽቡቕ ንኸይድ ነርና፣ ሓሊፍናዮ ኸዓ። ሱዳን ንገዛ ርእሶም ብብዙሕ ነገራት ሓገዝ ይኣቱ ነይሮም። ከም ናቶም እውን ሓደ ግዜ ኮፍ፣ ሓደ ግዜ በቲ ባሕሪ የመን ንገዛ ርእሶም ብሰንኪ ፖለቲካዊ ኩነታት ስጋብ ክንድዚ ኣይነበሩን ክትብል ትኽእል ኢኻ ኣብቲ ደገፍ ነቲ ሰውራ። ሰውራ ኤርትራ እኳ ናቱ ብልጫ ብህዝቡ፣ በቲ ህዝቢ እዩ ክቕጽል ክኢሉ፣ በቲ ህዝቢ እዩ ክዕወት ክኢሉ። ኣብ መወዳእታ መን እዩ ተበዲሉ ኸዓ? እቲ ህዝቢ እዩ ተበዲሉ በዚ ሰውራ። ሎሚ እዚኦም ንኣሽቱ መንእሰይ ስትሓቶም እንታይ እያ ናጽነት ንዓኹም? It don't give meaning። የብላን፣ እቲ ሚኒንግ የለን። ምኽንያቱ ኩሉ ስቓይ ኮይኑ። ሶ ምስዚኦም ዓበይቲ ከመይ ጌርካ ትነብር? ኣነ እቲ ፍልስፍና ናይቲ ስርዓት እዩ። ግድነት ዲኻ ኢድ ክትእቱ? ግድነት ዲኻ ጸላእቲ ክትደሊ? ናይ ወያነን ናይ ገለመታትን ሲ ወት እንታይ ኤክሰፕሽናል ንዕኦም ትረኣዮም ናይ ወያነ ከም ዓብይ ምውሳድ ኢንተግሬሽን ስለ ዘሎ ናይቲ ህዝቢ ብሄር ትግርኛ ከበሳታት የተኣሳሰር እዩ ናቶም ኤምፓየር ክኸውን ከምዚኦም ኣጋዝያን ዝብሎ ንሱ ድዩ ዝፍርህ ዘሎ? The same በቲ other side ኣሎ፣ ናይ በኒ ዓምር ኣሎ፣ ናይ ሃዳርብ ኣሎ፣ ናይ ገለመታት ኣሎ፣ ኢንተግሬሽን ኣሎ ምስ ሱዳንን ገለመታትን። ኤርትራ is unique። እዚኣስ ክንፈልጣ ኣለና። መበገሲ is unique። ኤርትራ ፋሕ ተበለት እቲ ከባቢ የለን ብምሉኡ። ንዓ ከውድቑ ደልዩ፣ ንሓድነት ነቲ ህዝቢ ፋሕፋሕ ክብሉ ደልዩ፣ ኣብ መወዳእታ ባክፋየር ናብኦም እያ ትገብር፣ ብፍላይ እቲአን ስርዓታት ክልተ። ሶ እዚኣ ኣላትካ ዓባይ ነገር ክትጠቕመካ፣ ንምክልኻል ክትጠቕመካ። ሓድነት ናይ ህዝቢ ኤርትራ ምስቲ ናቱ ተሽኪላ ኣቃውማ ንሱ እንተተሓለወ እቲ ከባቢ ብምሉኡ ተሓልዩ ክኸይድ ይኽእል እዩ። That's the philosophy። ምናልባት ናይ ፍልስፍና ዘረባ ስለ ዝኾነ፣ ግዜ ከጥፍኣና ስለ ዝኾነ፣ ናትኩም መደብ ነዊሕ ስለ ዝኾነ፣ ካልእ ግዜ ብሰፊሕ ንዛረበሉ። ግን ዕድልና ኮይኑ መፂኡ እዚ ስርዓት ሽግራት ንሱ ዝፈጠሮ ከመይ ጌርካ ትሽከሞ እዩ። ኣነ ወላ እዚኦም ተቃወምቲ ዝበሃሉ በብዓይነቶም ምስ ኩሉ ኣኽብሮተይሲ ናይ ብሓቂ መልሲ ክህልወና ኣለዎ ነዚ ሽግራት ዝተፈጠረ። ግድነት ሰዓብቲ ክንከውን የብልናን። ከነውድቖስ ናብ ወያነ ንኺድ። እቲኦም ናቶም ኣጀንዳ ኣለዎም። ንዑ ናፍቲ ንኸይድ፣ ንዑ ኣብ ቀጠር ንኸይድ፣ ገለመታት ዝበሃል ነገር፣ ኦኬ። ሓገዝ ቅድሚ ሕጂ ከዓ ብከምኡ ትኸይድ ነይራ ሰውራ ኤርትራ፣ ካብትን ካብትን ጠራቂምካ፣ ግን ኣብ ኮሚትመንት ኣይትኣቱን ኢኻ። ኣነ እዚ ክገብረልኩም እየ፣ ኣነ እንታይ ሽሙ፣ ከምኡ ዓይነት ኮሚትመንት ኣይነበረን ኣብ ሰውራ ብመሰረቱ። ናይ ሻዕብያ ፍሉይነት ኣብኣ እያ ነይራ። ንጀብሃ ዘጥፍኣ ኣብ ከምኡ ስለ ዝኣተወት እዩ። ምናልባት እዚ ክትዕ ካልእ ክትዕ ክፈጥር ስለ ዝኽእል፣ ኣነ ይመስለኒ ከምቲ ዝጠቐስክዎስ ፊሎሶፊ ኣከባቢኻ ክትፈልጥ ኣለካ፣ እቲ ሓያል ነጥብታትካ ክትፃወተሉ ትኽእል። ምክንያቱ ዓለም ኢንተግሬት ገይሩ፣ ገሊኦም ሲ ወላ ሰላም ይሃለዎም ኣብ ዓዶም ሲ፣ እቲኦም ጎረቤት ደውሻት ኣለዎም፣ ፅባሕ ውዒሉ ሓዲሩስ ንዕኦም ክልኩሞም ስለ ዝኾነስ ኢዶም የእትዉ። ከምኡ ስለ ዝኾነ እቲ ዓለምን ኣቃውሞም ብዓብዩ ናይቶም ኣሎ። ኣሜሪካስ ናታ ስትራቴጂስ ንዓኻ ንምጥፋእ ድሕር ኮይኑ ናታ ስትራቴጂ ክትቅፅል ኣብዚ ከባቢ ካብ ፅባሕ የጥፍኡኻ። ሓያላት ስለ ዝኾኑ ንሪኦ ኣለና ኣብ የመን። እዚ ኩሉ ውግእ ኣብ ልዕሊ እዚ ህዝቢ፣ እዚ ኩሉ ደብዳብ፣ እዚ ኩሉ ስቃይ ዝሓልፍ ዘሎ ሕቶ ናይ ኢራን። ኢራን ኣይትህሉ እንትኸውን ኣብቲ ፒክቸር ገንዘቦም ነዚኦም ኩሎም ምስ ገዝእዎም ነይሮም። ሶ ነቲ ነገር ተረዲእኻስ እንታይ እዩ ሓያል ነጥብታትካ፣ ኣበይ እዩ ዘሎ ድኽመታትካ፣ ንዕኡ እንዳኣለኻ ክትነብር ትኽእል። ዓለም ብኸምኡ ዝቖመ እዩ። ብብዝሒ ኮነ ብገለመታት ኣይኮነ። በላሕቲ ኣለዎም። ንበል ንኣብነት እስማዒል ጊለ ፕረዚደንት ናይ ጅቡቲ ምስቲ ኩሉ ዝበሃልን ገለመታትን ንዓና ኣይምልከተናን እዩ። ግን ኣነስ ከተንብሮም ትኽእል እዚአን መደበራት እየን። መን እዩ ደፊሩ ክመፁ፧ ሕጂ ከዓ ሓይሊ ባሕሪ ናይ ኢትዮጵያ ይውስኽ ኣሎ ማለት ኢትዮጵያ ንገዛ ርእሳ ሓላዊት እያ ንጅቡቲ በቲ ናቱ ስትራክቸር ኣቃውማን ህዝብን ዝበሃል። እዚ እንዳተንተንካ ኣበይ እዩ ሓያል ነጥብታትካ፣ ኣበይ እዩ ድኹም ነጥብታትካ፣ ብሰላም ክትነብር ኢኻ ኣብዚ ዓለም እምበር ኣብ ዝኾነ ጎነፅ ጎነፅ ሕመሽ ጎነፅ። ባድመ እንታይ እቲኣ ኣነ ናይ ባድመ ግርመካ እዩ። 10 ገዛ ዋላ ክንደይ እየ ኣነ ኣቕሊለ ዝጥምቶ ነቲ ሕቶ ማለት ኣይኮንኩን፣ ግን ፕራይመሪ እዩ ንሱ። ቀዳምነት ስለምንታይ ኢኻ ትህቦ፧ ኩለን ሃገራት ናይ ኣፍሪቃ ሽግር ናይ ዶባት ኣለዎ። እንታይ እታ ኤክሰፕሽናል ናትካ ከም ቀዳማይ ፕራይመሪ ሰሪዕኻስ፧ ኣነ ዝከረኒ በዓል የማነ ገብረኣብ ይዛረቡ ነይሮም ኣብ ኣስመራ፣ ንሕና እዚ ኩሉ ሕቶታት ክንኣልዮ ኣለና፣ ምክንያቱስ ክንሽከሞ የብልናን እቲ ዝመፅእ ዘሎ ወላዲ። ኣነ ዋላ እቲኦም ኣንብያ ከምኡ ሰባት ሰብ ብዛዕባ ናትካ መድረኽን ገለመታትን ትዛረብ፣ ኣብ 10ይ ወለዶስ ከይጋጥሞ ሽግር ንስኻ ክትፈትሓሉ ኣር እዩ ከምኡ ዝበሃል እዮም። ግዜ ከይንጥፍእ እዚኣ እታ መልስና ተቐኒ። ቴንክ ዩ ኣያ መሓመድ ቀይሲ። ያ ናይ ብሓቂ እቲ መልሲ ንርእሱ ብዙሕ ሕቶታት ከለዓዕል ዝኽእል መልሲ እንዲኻ ትበና ፀኒሕካ። ዝጋራጮ ኣይኮነን፣ ዝያዳ ክኳዓትን ክፍተሽን ዘለዎ ነገራት ኢኻ ነጥብታት ኢኻ ክተልዕል ፀኒሕካ። ምስቲ ዝበልናዮ ግዜ ግን ግዜ ንኩሉ ይድርት እዩ። እንዳፈተናካ እንዳባሃግናካ ንሎም መዓልቲ በዚ ክነእክል ኢና። ግን ምናልባት ኣብ መጨረሽታ ንህዝቢ ኤርትራ፣ ሎም መዓልቲ ቀንዲ ናይ ሎም መዓልቲ ፕሮግራምና ንህዝቢ ነቲ ኣብ ውሽጢ ሃገርን ኣብ ወፃእን ዝርከብ ህዝብና ናይዚ ዓመት እዚ ካብ ምኩራትና ካብ ኣርካናትና ክበፅሖም ዘለዎ መልእኽቲ እንታይ ይመስል ክንፈልጥ ደሊና ኢና እዚ ሎም መዓልቲ ፕሮግራም ኣዳሊና ዘለና። እሞ ኣብ ውሽጢ ሃገር ይኹን ኣብ ወፃኢ ንዝርከብ በዚ ፓልቶክ፣ ብፌስቡክ፣ ብስኒትና.com፣ ብዋትስኣፕ ናይ ስኒትና፣ ኣብ ዩቱብ፣ ከምኡ እውን ኣብ ኣሰና ተመሓላሊፉ እዚ ፕሮግራም ኩሉ ህዝቢ ክሰምዖ እዩ። ነዚ ዕድል እዚ ተጠቒምካ ንህዝቢ ኤርትራ ከምዚ ብኣካል ኣብ ሓደ ቦታ እክብ ኣቢልካ ትዛረቦ ዘለኻ ክትዛረቦ እንተትደሊ ሲ እንታይ መልእኽቲ መመሓላለፍካሉ፧ ኣብዚ ሓድሽ ዓመት እንታይ ምበልካዮ፧ ቴንክ ዩ። ሓድነትካ ሓሉ። ህዝቢ ኤርትራ ታሪኽካ ክትፈልጥ ኣለካ። እቲኦም ጀጋኑ ተቐቢሮም ዘለዉ ኣብ ነፍሲ ወከፍ ቦታ ኣብቲ ኩርናዓት ዝተፈለየ ኣብ ኤርትራ ናቶም መብፃዕታ ከነጥፍኦ የብልናን። እቲኣ ቀዳመይቲ መብፃዕታ ናቶም ሓድነት ህዝብና እዩ። ድሕሪኡ ኤቭሪቲንግ ኢዝ ኢዚ። ግን ብሓድነትና ዝፃወት ፀላኢና እዩ ብዘይ ቃል ዓለም። ደሓንኩም ፅቡቅ ይትምነ ህዝቢ ኤርትራ ብፅቡቅ ክገላገል ካብዚ ሽግር ወዲቕዎ ዘሎ። ኩላትና ኣብቲ ቃልሲ ኣለና፣ ወፃእናን ካብቲ ቃልሲ። ደሓንኩም። ቴንክ ዩ። ንሕና እውን ብወገንና ብሽም ምምሕዳር፣ ብሽም ኣድሚናት፣ ብሽም ኩሎም ተሳተፍቲ ሕድሪ ጀጋኑ፣ ብሽም ዞም ኣብ ፌስቡክ ኮይኖም ንመልእኽትኻ ብኣድናቖት ዝከታተልዎ ዘለዉ፣ ብሓፈሻ ብኩሉ ደላይ ፍትሒ ኤርትራ ንዓኻ ንቤተሰብካ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ቅሳነት፣ ዓመተ ፍቕሪ፣ ካብ ስደት ናብ ዓዲ ንኣትወሉ ዓመት ክኾነልና ንምነየልካ። ኣሜን ኣሜን። ኩልኹም ትከታተሉ ዘለኹም ብመንገዲ ፓልቶክ ይኹን ብመንገዲ ፌስቡክ ወይ እውን ኣብ ቀጻሊ ትሰምዕዎ፣ ናይ ሕጂ ምሳና ክዕልል ዝጸንሐ ክቡር ጋሻና ገዲም ክቡር ተጋዳላይ መሓመድ ቀይሲ ኮይኑ፣ ካብ ግዜ ንእስነቱ ንሰውራ ኤርትራ ተጸንቢሩ ንነጻነት ተቓለሰ ጥራይ ዘይኮነ፣ ነጻነት ሽግ ነጻነት ዓወት ነጻነት ሒዙ ንዓዲ ዝኣተወ ጀግና እዩ። ካብቶም ተሪፎምና ንብሎም ውሑዳት ሓደን እቲ ኣውራን ጀግናና እዩ። ስለዚ በዚ ኣጋጣሚ እዚ ንኣያና ኩልኹም ሓንቲ ወይን ክንገብሮ ነይርና፣ ብምኽንያት ርሑስ ሓድሽ ዓመትን ብምኽንያት ክብሪ ነዚ ኣያናን ኩልኹም ናይ ሓድሽ ዓመት ቅንጥብ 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 ኣቢልኩም ዕምባባ ክተበርክትሉ፣ ኣብ ፌስቡክ ዘለኹም ከኣ ኩልኻትኩም ክሪኦ ስለ ዝኾነ ኩልኻትኩም ኣድናቖትኩም ብመንገዲ ፌስቡክ ክትገልጽሉ በዚ ኣጋጣሚ እዚ ብክብሪ ይሓትት። ይቐንየለይ፣ ይቐንየለይ። ርሑስ ሓድሽ ዓመት። ደሓን ሕደሩ። ሓድነትና ትብልዮ ከይህልወኪ? ኦኬ። ላ፣ ላ፣ የብለይን። ከለኹ እቲ መደብ ክቕጽል። የቐንየልና። شكرا جزيلا أستاذ أحمد الريسي. إن شاء الله السنة الجاية على أمانيك የቐንየልና እንዳበልኩ ካብኡ ዝያዳ ዝብሎ። السنة الجاية እኳ በስመራ ንገብሮ ንኸውን። إن شاء الله، إن شاء الله. دعواتك بس، دعواتك. إن شاء الله، إن شاء الله. شكرا جزيلا. مع السلامة. ኦኬ፣ الله يسلمك، الله يخليك. ኦኬ፣ ጎታ ናብ መደብና ክንከይድ ኢና እሞኒ፣ ምናልባት እቶም ናይ ኤውሮጳ ከይተኣሽሙ ከይንገብሮም ኢልና ኢና። ምሳኻ ጋሻ ኣሎ። ጋሻና መን እዩ ሓድነትና ሓፍተይ? ባዕሉ ተባዕ እዩ፣ ባዕሉ እዩ ዝገልጾ መን ምዃኑ፣ ኣነ ገልጸሉን እየ እሞ ናባኻ ኡስታዝ። ኣቕርብዮ በል ናባና። ማይክ ኣለኻ። እወ፣ እወ፣ ቀጽል። ሰላም ጎተና፣ ርሑስ ሓድሽ ዓመት። ሰላም፣ ሰላም፣ ሰላም። እዚ ተባዕታይ ድምፂ ኣምባሳደር ዓንደብርሃን ወልደገርጊስ ምዃኑ ለልየ ኣሎ። ገርም። ርሑስ ሓድሽ ዓመት ክቡር ኣምባሳደር ዓንደብርሃን ወልደገርጊስ። ሎም መዓልቲ ነዚ ሓድሽ ዓመት ምስ ሕድሪ ጀጋኑና ኮይነ ከሕልፎ ኢልካ ሓፂር ግዜ ምሳና ክትመፅእ ፍቓደኛ ስለ ዝኾንካ ኣቐዲመ ብሽም ምምሕዳር ኣድሚናት ኩሎም ተሳተፍቲ ሕድሪ ጀጋኑናን ብሽም ኩሎም እዞም ኣብ ፌስቡክ ዝከታተሉኻ ዘለዉ የሕዋት ኤርትራውያንን ክብ ዝበለ ምስጋናይ ከቕርበልካ ፈቱ። እሞ ኣውደ ዓመትን ርሑስ ሓድሽ ዓመትን ከመይ ኣሎ? ዝቕጽል ሰሙን እውን በዓል ልደት እዩ ብናይ ኦርቶዶክሳዊት ኤርትራ። እሞ ንኩሉ ሓዋዊስካ ኣውደ ዓመት ከመይ ይቕጽል ኣሎ? ከመይ ኣለዉ ኣውደ ዓመት ኣብ ከባቢኹም? እትስ ኣቐዲመ ርሑስ በዓል ሓድሽ ዓመት። ኣውደ ዓመት ብጣዕሚ ጽቡቕ ኸይድ ኣሎ። ኩሉ እቲ ምልክታት 2020 ዓመትና እዩ ዝመስል። እዚ ዓመት ፍጻሜ ንምልካዊ ስርዓት፣ ዓመተ ለውጢ፣ ዓመተ መቐይሮ ኣብ ሃገርና ዘበስር ኮይኑ ይስማዓኒ። ሰናይ ትምኒት ሒዝካልና መጺኻ፣ የቐንየልና ክቡር ኣምባሳደር። እስኪ ኩልኻትኩም ነዚ ክቡር ጋሻና ከምቲ ልሙድ ዕምባባ ኣበርክቱ። ኩልኻትኩም የሕዋት፣ ርሑስ ሓድሽ ዓመት ኩላህና ኤርትራውያን። በዚ ኣጋጣሚ እዚ ምስቶም ዓበይትን ኣርካናትን ጀጋኑና፣ ጀጋኑ ኤርትራውያን ኢና ንዕልል ዘለና። ሓድሽ ዓመት ብኸምኡ ክሓልፍ ባህግናን ድልየትናን ስለ ዝነበረን ስለ ዘሎን ስለ ዝኾነን። ስለዚ ገና እቶም ኣርካናትና በብሓደ ክነምጽኦም ክነምሲ ኢና። ዝሰማዕኩም ኩልኹም ኤርትራውያን፣ ሓድሽ ዓመትና ምስ ኣርካናትና ክነሕልፎ ወሲንና፣ ብኡ ኸኣ ምሳና ኣለዉ ማለት እዩ። ስለዚ ብጀግና ገዲም ተጋዳላይ መሓመድ ኣልቀይሲ ዝጀመረ፣ ቀጺሉ ብካልእ ክቡር ጀግና ገዲም ተጋዳላይ ኣምባሳደር ዓንደብርሃን ወልደገርጊስ ይቕጽል ኣሎ። እምበኣር ክቡር ኣምባሳደር ዓንደብርሃን ወልደገርጊስ፣ ከምቲ ብታሽሙ ንሰምዖ፣ ብርሑቕ ንሰምዖ፣ እስኻ ካብ ግዜ ንእስነትካ ጀሚርካ ዝነበሩኻ ወርቃውያን ዕድላት ኩሉ ጠንጢንካ ሃገር ዘቐደምካ ጀግና ኢኻ። ብኡ መልክዕ ከኣ እቲ ዝነበረ ኩሉ ከየታለለካ ኣብ በረኻ፣ ኣብ ጫካ፣ ኣብ ሳሕል፣ ኣብ ከውሒ ክትድቅስ ጀሚርካ። ብዙሕ ጽቡቕ ነገር ርኢኻ። ነጻነትካ ሒዝካ ኣቲኻ፣ ንህዝብኻ ነጻነት ዝደበስካ ጀግና ኢኻ ምስቶም ኩሎም ጀጋኑ። እስኪ ንድሕሪት ምልስ ኢልካ ኣሕጽር ኣቢልካ ኣብ ሜዳ ቅድሚ ምስላፍካ ዝነበረካ ህይወት ምስ ህዝብኻ፣ ምስ ህዝቢ ኤርትራ እስኪ ኣላሊ። ከመይ ይመስል? መዓስ ናብ ሜዳ ተጸንቢርካ? እንታይ ዓይነት ኣዝዩ ርሱን ሃገራዊ እንተኣሽሙ ስምዒታት ስለ ዝነበረካ ኢኻ ነቲ ኩሉ ወርቃዊ ዝኾነ ዕድላት ማንም ክገድፎ ዘይክእል ገዲፍካ ቃልሲ ንነጻነት ዝተሓወስካን መሪሽካ ከኣ ነጻነት ዘምጻኻን? እስኪ ኣሕጽር ኣቢልካ ክትገልጽ ኢልካ ደስ ምበለኒ። ኣነ ሜዳ ቅድሚ ምእታወይ ኣብ ኣሜሪካ እየ ነይረ። ተምሃሮ ከለና ግን ኤርትራውያን ናጽነት ኣብ ሰሜን ኣሜሪካ ዝበሃል ማሕበር ኣቑምና ነይርና። እቲ ማሕበር ብቐንዱ ንሰውራ ኤርትራ ንምድጋፍ፣ ንምልላይ፣ ብኩሉ ዓይነት መንገዲ ከዓኒ ብዝከኣሎ መጠን ወይ ብዝነበሮ ዓቕሚ ደገፍ ንምውፋይ እዩ። ሕጂ ኣነ ኣብቲ ማሕበር ኣቦ መንበር ኮይነ እገልግል ነይረ። ካብኡ ትምህርቲ ኣቋሪፀ ሜታ ከይደ። ኣብቲ እዋን እቲ ናይ ብሓቂ ክልተ ዓበይቲ ነገራት ነይሩ ኣሜሪካ። ምናት ብዘይካ እቲ ሃገራውነት ስፍሕ ዝበለ ኣህጉራዊ ኣጠማምታ እውን ከነስር ዝደረኸና፣ ሓደ እቲ ናይ ኣፍሮ ኣሜሪካዊ ምንቅስቃስ ንማዕርነት ኣንጻር ዓሌታዊ ኣፈላላይ ኣብ ኣሜሪካ ዝነበረ ዓቢ ስምብራት ኣትሪፉ። ካልኣይ ከዓ እቲ ኲናት ቪየትናም፣ ኣሜሪካ ኣብ ቪየትናም ዘካይድዎ ዝነበሩ ኲናት፣ ጸረ ኲናት ስምዒታት ብፍላይ ኣብተን ዓበይቲ ኣብያተ ትምህርቲ በዓል ሃርቨርድ ተምሃሮ ተቃውሞ ከርእዩ፣ ጸረ ኲናት ዝነበረ ስምዒታት ስለ ዝገንፈለ፣ እዚ ክልተ ዓበይቲ ተርእዮታት እዚ ምናልባት ኣብ ምድራኽ ነቲ ዝነበረ ንኤርትራዊ ሃገራውነት ዓቢ ኣበርክቶ ነይሩ ክብል ይኽእል። ስለዚ እቲ ዝነበረ እንታይ እዩ? ወይ ኣብቲ ዝነበርካዮ ወይ ከዓ ምስ ህዝብኻ ተጸንቢርካ ኣብ ኣገልግሎት ህዝብኻ ክትውዕል እሞ ኣብቲ ዝካየድ ዝነበረ ቃልሲ፣ ብረታዊ ቃልሲ ንሓርነት ከዓ ዓቕምኻ ንምብርካት። ስለዚ ልዕሊ ሃገር፣ ልዕሊ ረብሓ ህዝቢ ዝረአ ካልእ ዕላማ ስለ ዘይነበረ ኣብቲ እዋን እቲ፣ እቲ ሃገራውነት መማህራንና፣ ስድራና፣ ከባቢና ዝዓበናሉ ቦታታት ስለ ዘስረጸልና፣ ምእንቲ ሃገር፣ ምእንቲ ህዝቢ፣ ምእንቲ መሰል ርእሰ ውሳኔ ክንቃለስ ወሲንና። በይነይ ኣይኮንኩን፣ ብዙሓት ብጾት ኣዕሩኸይ ነይሮም ሽዑ። በብግዚኡ ዝነበረና ጉዳያት እናወዳእና ንሜዳ ክንኣቱ ተሰማሚዕና ንኣቱ ነይርና። ስለዚ እቲ ዕላማ ኣብቲ ዝካየድ ዝነበረ ብረታዊ ቃልሲ ግቡእ ዓቕምና ዘፍቅዶ ኣበርክቶ ንምግባር ኢና ተሰሊፍና ማለት እዩ። ቴንክ ዩ፣ የቐንየለይ። ብጣዕሚ ዘዕግብ መልሲ እዩ። ምኹዓትናዮ ግን ግዜ የብልናን እምበር ብዙሕ ክፍተሽ ዝኽእል ነገራት ኣለዎ ክንፈልጦ ዝግባኣና። ምኽንያቱ ንሕና እውን ኣሰርኩም፣ ኣሰር ኣያታትናን ኣሰር ኣቦታት ከተልቲ ኮይና ኣቦታትና ዝገበርዎ ተወፋይነትን መስዋእትን ኣጸቢቕና ክንፈልጥ ይግባኣና። እሱ እዩ ስረ ኣቦኻ እንድሕር ክትወዲ ኮንካ ናይ ኣቦኻ ስረ እንታይ ይመስል ምንባሩ ምፍላጥ ኣገዳስነት ኣለዎ። ብዝኾነ እታ ኢናሰአን ኢናአን፣ ምናልባት ብዛዕባኡ ዝምልከት ሓደ ጋሻ እውን ስለ ዘለና ኣብኡ ብዙሕ ኣይክንኣቱን። ከም ተጋዳላይ ነቲ ኩሉ ራሕሪሕካ ገድሊ ጀሚርካ ምስቶም ዝጀመሩ ምስቶም ዘሕዋትካ ነፃነት ሒዝካ ኣቲኻ። እቲ ብዙሓት ዝተሰዋእኩምሉ፣ ብዙሓት ዕድሜኹም ዘሕለፍኩምሉ ሎሚ ብኢድ ሓደ ውልቀ ሰብ ተገቢቱ ሃገርን ህዝብን መጋበርያ ሓደ ሰብ ክኾኑ ዝግደድሉ እዋን፣ ካብኡ ሓሊፉ ኸዓ እቲ ንስኻትኩም ዕድላትኩም ኩሉ ሴርኩም ዘምጻኹሞ ሃገር ኣብ ዋጋ ዕዳጋን ኣብ ምጥላዕን ኣትዩ ትሰምዖን ትሪኦን ኣለኻ። ብዛዕባ እዚ እንታይ ይስምዓካ? እንታይ ትብል? ትማሊ ከም ተጋዳላይ፣ ሎሚ እውን ከም ናይ መሰልን ናይ ፍትሕን ተቓላሳይ። ኣብ ህይወተይ እቲ ኣዝዩ ዘሕዝነኒ ተርእዮ እዚ እዩ። ንሕና ብዓቕምና፣ ቅድሜና ዝነበረ ወለዶ፣ ናትና ወለዶ፣ ብድሕረና ዝመጸ ወለዶ፣ ምእንቲ ናጽነት፣ ምእንቲ ደሞክራሲ፣ ምእንቲ ፍትሒ፣ ምእንቲ ራህዋ ተቓሊሱ፣ ናጽነት ቀዳማይ መድረኽ ናብኡ ንምስጋር እዩ ነይሩ እምበር ናይ መወዳእታ ዕላማ ኣይነበረን። ግን እዚ ኩሉ መስዋእቲ ተፈጺሙ፣ ኣብ መወዳእታ ኣብ ክንዲ ባርነት፣ ኣብ ክንዲ ደሞክራሲ ምልኪ፣ ኣብ ክንዲ ፍትሒ ግፍዒ ስለ ዝመጸ፣ እዚ ምናልባት እቲ ዝዓበየ ዘሕዝን ተርእዮ ናይ ህይወተይ ኮይኑ፣ ምኽንያቱ እቲ ቃልሲ ህዝቢ ኤርትራ ኣብ መንጎ ተኾሊፉ፣ እቲ ቀዳማይ መድረኽ ብዓወት ተዛዚሙ ክበሃል ይከኣል። ምኽንያቱ ኣብ ቀዳማይ መድረኽ ባዕዳዊ ጸላኢ ሰጒግካ ናጽነት ምምጻእ እዩ። ናጽነት ግን ንርእሱ ናይ መወዳእታ ዕላማ ኣይነበረን። ከም መሰጋገሪ ናብ ሓደ ፍትሓዊ ደሞክራስያዊ ራህዋን ሰላምን ቅሳነትን ዝሰፈኖ ንደቂ ሰብ ዝበቅዕ መነባብሮ ከጣጥሕ ዝኽእል ዓይነት ስርዓት ንምስግጋር እዩ ነይሩ። ስለዚ ኣብቲ ቀዳማይ መድረኽ ተዓዊትና ክብል እኽእል፣ ኣብቲ ካልኣይ መድረኽ ግን ፈሽልና። እዚ ፍሽለት እዚ ኸኣ፣ ብጠንቂ እዚ ፍሽለት እዚ ኸኣ፣ እዚ ኣብ ልዕሊ ህዝብና ክወርድ ንሪኦ ዘለና ኣደራዕ ወሪዱ። ናይ ብሓቂ እውን ካብቲ ኣዝዩ ዘሕዝን፣ ንብዙሓት ፈተውትና ዘስደምም፣ ኤርትራ ብኩሉ እቲ ጸጋታታ፣ ጻዕራም ህርኩት ህዝባ ናብ ምድራዊት ገነት ክትቅየር እትኽእል ዓዲ፣ እዚ ስርዓት እዚ ናብ ምድራዊት ገሃነም ስለ ዝቐየራ፣ ህዝባ እውን ክነብረላ ናይ ዘይክእል ሃገር ቀይርዋ ኣሎ ማለት እዩ። እዚ ብጣዕሚ እቲ ናይ ብሓቂ ዝዓበየ ዘጉህየኒ ጉዳይ ኣብ ህይወተይ እዩ። ጎተና። ይርዳእኒ እዩ ኣምባሳደር። ንዓና እኳ እንተጉህናስ ንዓኻትኩም ማዕረ ክንደይ ከጉህየኩም ከም ዝኽእል ይርዳእና እዩ። ምእንቲ እዚ ኸኣ እዩ እዚ ቃልሲ ከም ብሓድሽ ክተባባዕ ኣለዎ፣ ከም ብሓድሽ ክረስን ኣለዎ፣ ሃገራዊ ፍቕሪ ክልዕል ኣለዎ። ምኽንያቱ ሓደ ኣብ ሃገርና ምንባርን ዕድል ናይ ሃገርና ወሰንቲ ምዃንን መሰልና እዩ፣ ከም ህዝብን ከም ሃገርን ጥራይ ዘይኮነ። ካብኡ ሓሊፉ ኸኣ ህያብ ኣቦታትና እዩ እዚ ሃገር እዚ። እዚ ውርሻ እዚ ተደርብዩ ዝተረኽበ ኣይኮነን። ከምዚ ዝዓይነቱ ዕድል ዝተኸስረሉ፣ ህይወት ዝተዋህበሉ ዓቢ ህያብ ስለ ዝኾነ፣ ነዚ ኢና ኸኣ ብርግጽ ቃልሲ ክንቃለስ ዘለና። መጻወቲ ሓደ ሰብኣይ ክንከውን የብልናን ንብል ዘለና። ንሕና ሃገር ኢና፣ ንሕና ህዝቢ ኢና። ከም ህዝቢ መጠን ከኣ ህዝባዊ ዝኾነ ሓይሊ ክህልወና፣ ወነንቲ ሃገርን ወነንቲ መጻእቲ ዕድልናን ክንከውን ንቃለስ፣ ነዚ ዘሎ ኩነታት ንለውጥ ንብል ዘለና ብከምዚ ምኽንያት ኢና ማለት እዩ። ምናልባት ገለ ሕቶ ክሓተካ እየ፣ ካብኡ ንዓኻ እውን ሓድሽ ዓመት እዩ፣ ብዙሕ ነገር ብታሽሙ ቢልካ ኢኻ ኣወንዚካ። እወ፣ እወ፣ ኣጋይሽ እንከለዉ ኣብ ገዛ እየ። በቃ፣ ስለዚ ክንወዲ ኢና። 5 ደቂቕ ኢለ ስሒብ እዩ። እወ፣ ከም ንስከፍ ኣለና፣ ኣምባሳደር ዓንደብርሃን፣ ኣብዚ ሰዓት እዚ ፍርሒ ኣለና፣ ስክፍና ከም ሃገርን ከም ህዝብን። ከም ዲፕሎማት መጠን እስኻ ምናልባት ሓደ ነገር ክትብለና ድፈቱ፣ ጽሉል ተሸኪምካ እንተኸይዱሲ ኣብ ጸድፊ ድዩ ከእትወካ፣ ኣብ ቀላይ ድዩ ክድርብየካ፣ ኣብ እሾኽ ድዩ ኣይትፈልጦን ኢኻ። እሞ ሕጂ ዕድል ሃገርና ኣብ ሓደ ጽሉል ሰብ ዘሎ ይመስል። መጻኢ ዕድልና ድጋናዘይሉ ዘለዉ ከኣ ኮይኖም ይስምዑና። ነቲ ነጻነትና ዋጋ ዘይወሃበሉ ሰዓት እንዳኣኸለ ደሎ ኮይኑ ይስምዓና። እዚ ፍርሕና ብኸመይ ትርድኦ? እዚ ፍርሕና ምናልባት ክኸውን ይኽእል ኢልካ ዶ ትኣምን፣ ወይስ ፍጹም ክኸውን ኣይክእልን እዩ፣ ህውተታ ኢልካ ዶ ትኣምን? እስኪ በዚ ኣጋጣሚ እዚ እንታይ ክትብለና ትኽእል? ነዚ ዘሎ ህሉው ኩነታት ናይ ፖለቲካ ናይ ሃገርናን ከባቢናን ኣብ ግምት ኣእቲኻ፣ መጻኢ ዕድል ናይ ሃገርና እንታይ እዩ? ከመይ ይረኣየካ? Thank you። ናይ ምስልካ ሓደ እዚ ኩነታት እንታይ ጠንቁ እንድሕር ኢልና፣ ሰለስተ ኣርባዕተ ቀንዲ ጠንቅታት ክዝርዘር ይከኣል እዩ። ኣብ ኩሉ ከይኣተኹ ግን ሓደ ካብቲ ቀንዲ ጠንቅታት ናትና ሕመቕ፣ ብፍላይ እቶም ኣብ መሪሕነት ህዝባዊ ግንባር ዝነበርና፣ ናትና ሕመቕ ምስቲ ዝነበረ ደረጃ ማሕበረ ቁጠባዊ ምዕባለ ናይ ሕብረተሰብና፣ ዋሕዲ ናይ ነቲ ዝረአ ዝነበረ ብልሽውና ወይ ጉጉይ ኣካይዳ ክገትእ ዝኽእል ሲቪካዊ ዓቕሚ ወዘተ ወዘተ ኢልካ ክትገልጽ ትኽእል። ግን ብሓፈሽኡ እዚ ኣብ ኤርትራ ዘሎ ስርዓት ሓደ ካብቲ መበገሲኡ ወይ ንዕኡ ከሳዕርሮ ዝኸኣለ ሕመቕ ናይ ሒዝናዮ ዝጸናሕና ኣሰራርሓ ከም ግንባር፣ ከም ሰልፊ፣ ሰልፊ ነይሩና እዩ። ሕጂ ንሕናስ ናይ ሓባር ሓላፍነት ኣለና። ንህዝብና ኣብዚ ዓይነት ኣደራዕ እዚ ዘውደቐ ምኽንያት፣ ንህዝብናስ ኣግዳይና ዝብል ስምዒት ኣለና። ኣነ ኣብ ዝጥዕም ግዜን ምቹእ እዋንን እውን ናይ ሓባር ሓላፍነት ንስከመሉ፣ ብሓባር እውን ንህዝብና ይቕሬታ ንብለሉ ግዜ ክመጽእ እዩ ኢለ እኣምን። ብሓፈሽኡ ግን ናብቲ ሕቶኻ ክምለስ፣ እዚ እዋን እዚ ዓበይቲ ብድሆታት፣ ብዘይካ እቶም ዘቤታዊ ብድሆታት፣ ግዳማዊ ዞባዊ ብድሆታት የጋጥሙና ኣለዉ። ግን ሓንቲ ሓቂ ንዓይ ዝረኣየኒ፣ ስርዓት ሓላፊ እዩ፣ ሰብ ሓላፊ እዩ፣ ሃገርን ህዝብን ነበርቲ እዮም። ህዝቢ ኤርትራ ከዓኒ ናይ ብሓቂ ብነዊሕ ኣብ መስርሕ ናይ ነዊሕ ፖለቲካውን ብረታውን ቃልሲ ዝላደየ ተባዕ ተሪር ህዝቢ ስለ ዝኾነ፣ ነዚ ሕጂ ዘጋጥሞ ዘሎ ብድሆታት ዘቤታዊ ይኹን ግዳማዊ፣ ኣህጉራዊ፣ ዞባዊ ክሰግሮ ይኽእል እዩ ዝብል እምነት ኣለኒ። ምናልባት 2019 እታ ናይ መወዳእታ ናይ ሕሰም ዓመት ንህዝቢ ኤርትራ ክትከውን እያ ዝብል እምነት ኣለኒ። እዚ ንሰጋገሮ ዘለና፣ ንኣትዎ ዘለና ሓድሽ ዓመት፣ ሓድሽ 10 ዓመት ወይ ኒው ደኬድ፣ ኣብ ኤርትራ ናይ ብሓቂ ዓመት ናይ ለውጢ፣ ዓመት ናይ መሰረታዊ መቐይሮ፣ ዓመተ ፍጻሜ ናይ ምልኪ፣ ናይ ግፍዕታት ኣብ ልዕሊ ህዝቢ ኤርትራ ክወርድ ዝጸንሐ ኮይኑ ይስምዓኒ። ስለዚ ኣሕጽር ኣቢለ እዚ ህይወት ናይ ጭንቅን ጸበባን ናይ ሓሰራን መከራን ከብቅዕ ሓድሽ መድረኽ ናይ ፍትሒ፣ ቅሳነት፣ ራህዋ ዝሰፈና ኤርትራ እትመጸሉ ወይ እትብገሰሉ ኮይኑ ይረኣየኒ። ስለዚ ናትና ከም ህዝቢ ከም ሃገር መጻኢና ብሩህ እዩ ኢለ ዝኣምን፣ ምሉእ ምትእምማን ኣለኒ። በዚ ግዝያዊ ዓበይቲ ዝመስል ብድሆታት ተስፋ ክንቆርጽ ወይ፣ እንታይ ክብል፣ ተስፋ ክንቆርጽ ወይ ድማ ክንጠራጠር ኣይግባኣናን እዩ። ምኽንያቱ ህዝቢ ኤርትራ መሪርዎ እዩ፣ ኣኺልዎ እዩ፣ ኩሉ ተገንዚቡ ኣሎ። ሓይልታቱ ኣወሃሂዱ ኣብ ውሽጥን ኣብ ደገን ነዚ ዘሎ ነቕነቕ ዝብል ዘሎ ዳርጋ ዝመሽመሸ ስርዓት ኣልዩ ሓድሽ ንዕኡ ዝበቅዕ፣ ንዕኡ ዘገልግል፣ ተሓታትነት ዘለዎ፣ ግሉጽነት ዝሰርሕ ስርዓት ክተክል ተኽእሎን ዕድልን ዘለዎ ኮይኑ ይስምዓኒ። ነዚ ክውን ንምግባር ከኣ ኩሉ እቲ ሃገራዊ ኤርትራዊ ሓቢሩ ክቃለስ፣ እቲ ውሽጢ ዘሎ ተቓውሞ ከደልድል፣ ምስኡ ክተኣሳሰር፣ ኣብ ደገ ከኣ ጥምረት ናይ ኣረኣእያ፣ ናይ ሓባር ራእይ ከማዕብል ክጽዕር፣ እዚ ክልቲኡ ተደማሚሩ ለውጢ ከምጽእ ይኽእል እዩ ዝብል እምነት ኣለኒ። ቴንክ ዩ ኣምባሳደር ዓንደብርሃን፣ ንዝሃብካና መግለጺ ይኹን ንዝሃብካና ግዜ ብጣዕሚ ብኩላህና በቶም ምምሕዳር ብኣድሚናትን ብተሳተፍትን ሕድሪ ጀጋኑና ኣብ ፓልቶክ ከምኡ እውን በቶም ኩሎም ኣብ ፌስቡክ ኮይኖም ነዚ መደብ ዝከታተልዎ ዘለዉ ኩሎም ህዝብና ከመስግነካ ደሊ። ደጊመ ንዓኻን ነቶም ኩሎም ክቡራት ቤተሰብካን ኣባላት ስድራ ቤትካን ርሑስ ሓድሽ ዓመት ክኾነልናን ክኾነልኩምን ይምነ። መቸም ሎም መዓልቲ ጥራይ ደሃይኩም ንምፍላጥ፣ ደሃይ ኣርካናትና ንምግባር እምበር፣ ብ20 ደቂቕ ብገለ ዝምለስ ሕቶ የለን። ንዓኻ እንድሕር ረኺብናካ ካብኡ ንላዕሊ እዩ ዘድልየና ግዜ። ካልእ መዓልቲ ደጊምና ክንጽውዓካን ካባኻ ብዙሕ ክንመሃርን ከኣ መደባት ክንሕዝ ኢና። ነቲ ሕጂ ዝሃብካና ግን ናይ ብሓቂ ደጊመ የመስግን። ኣብ መጨረሽታ ከም ዓቢ ፖለቲከኛ፣ ከም ናይ ተመክሮ ሃብታም ሓውና፣ ኣብ ኣብዚ ነዚ ናይ ሓድሽ ዓመት ኣጋጣሚ ተጠቒምካ ኣብ ውሽጢ ሃገር ንዘሎን ኣብ ወፃኢ ንዘለና ኤርትራውያን ናይዚ ዓመት እዚ ሃገራዊ መልእኽቲ ኣመሓላልፍ ንብለካ ኣለና እሞ፣ ጣልቃ ዳ ክኣትወኩም? እዋ፣ ሕረ። እዛ መልእኽትስ ብዓረብ ተመሓላልፋ ጽቡቕ ነይሩ ማለት እየ። ሕራይ፣ ደሓን ብክልቲኡ ቋንቋታት ብትግርኛን ብዓረብን ጌርካ ንኹሉ ኣብ ውሽጢ ሃገርን ኣብ ወፃእን ንዝነብር ህዝብና ካባኻ ካብ ክቡር ኣምባሳደር ዓንደብርሃን ወልደገርጊስ ዝኸይድ መልእኽቲ እዩ እሞ፣ እዚኣ ምናልባት ሰፊሕ ታሽሙ ኣሕፅር ኣቢልካ ከምቲ ንዓኻ ዝጥዕም ጌርካ ተትብለልና መልእኽትኻ ተተመሓላልፈልና ደስ ምበለና። Thank you። መላእ ህዝቢ ኤርትራ ኣብ ውሽጥን ኣብ ደገን ርሑስ ሓድሽ ዓመት እትምነየሉ። ኣብ ምስኡ ተሓይዘ ከዓኒ ናይ ብሓቂ ተስፋ ተዓጢቑ ነታ ዝደልያ ኤርትራ ንምምጻእ ብምሉእ ዓቕሙ ክቃለስ ከም ዘለዎ፣ ተቓሊሱ ከዓ ክዕወት ከም ዝኽእል ምሉእ እምነት ከም ዘለኒ ከረጋግጽ እፈቱ። ብዓረብ ቁሩብ መልእኽቲ ተተመሓላልፈልና ኣምባሳደር ጽቡቕ ነይሩ። ነቲ ዓረበይ ሕጂ ቁሩብ ምስዚ ኩነታት ኣይትፈልጠንን እያ። ኦኬ። እሺ። ሕራይ፣ በቃ፣ ደጊምና የቐንየልና፣ ክቡር ኣምባሳደር ዓንደብርሃን ኦኬ፣ ወልደገርጊስ። ሓድሽ ዓመት የቐንየለይ። ኣብ መጻኢ ክሳብ ንራኸብ ጽቡቕ ቅንያት። ኣሜን፣ ኣሜን፣ ኣሜን። ጽቡቕ ቅንያት ግበረልና። ቻው፣ ቻው። ቻው በል፣ የቐንየልና ኣምባሳደር። እሺ፣ እሞ፣ ቀጻሊ ጋሻና ከም ዝመስለኒ፣ ክቡር ተጋዳላይ ዶክተር ዮሱፍ ብርሃኑ ይኸውን። ስጋዕ ሽዑ ግን ቁሩብ ብደረቕ ከይንሕዞም፣ ጎረሮኦም ከይነንቅጾም ሓንቲ ሙዚቃ እወ፣ እቶም ናይ ኤሮጳ ብዝያዳ ከማን ንዕኦም ምስ ኣፋነናፍቲ ሓንቲ ተናኣቱ ጽቡቕ ነይሩ። ኣብዚ ሓውና ኣንተነ ተስፋይ ኣሎ፣ ድሕሪኡ ሕሳቦም ክትገብር፣ ከምኡ እወ፣ ኣለውና። ከማን በዓል፣ እወ፣ ኣለውና፣ በዓል ገዲም ተጋዳላይ ምናልባት በዓል ኣሰና ገለ መለሳቶም ስለ ዝወግሖም፣ እንዳወግሖም ስለ ዝኸይድ ኣለዉ። ካብ ዓዲ ጥልያን እውን ኣለዉ፣ ዝጽበዩና ብዙሓት ኣለዉ። ደሓን ክነሕጽሮ ኢና። እንዳሕጸርና፣ እንዳሕጸርና ንከይድ፣ ኩሉ ክንበጽሖ ኢና። That's it፣ ያ። ናብ ዶክተር ዮሱፍ ብርሃኑ ዶ ክነብል ሓድነትና? ስጋዕቲ ሙዚቃ ገለገለ ክስታይ ክትገብሪ? እወ፣ ናብኡ ንኸይድ፣ ድሓረይ ነቶም ናይ ኤሮጳ ምስ ወዳእና። እሱ ቀሪበ ክጸንሕ። ኦኬ። እሺ፣ ሕራይ፣ ሕራይ፣ ሕራይ። ኦኬ፣ የቐንየልና። ሕራይ፣ ስጋብ ተዳልዎ። ኩልኹም ነቶም ኣጋይሽ ክኸዱን ክመጹ እንከለዉ ሞራል ስለ ዝስምዖም ብፍየርን ብገለን ክትቅበልዎም ከማን ጽቡቕ ነይሩ ነው። ብዝያዳ ብፌስቡክ ሕድሪ ጀጋኑን ኣብ ስኒትና ዌብሳይትን፣ እንደገና ከኣ ኣብ ፌስቡክ ናይ ሕድሪ ጀጋኑ ዝርብሹኒ ኣሎ። ፌስቡክ ናይ ሕድሪ ጀጋኑ፣ ከምኡ እውን ኣብ ስኒትና.com፣ ከምኡ እውን ኣብ ኣሰና ክመሓላለፍ ስለ ዝኾነ፣ ኣብኡ ኮይንኩም እውን ክትከታተልዎ ክትክእሉ ኢኹም ማለት እየ። እሞ ናባኻ መጹ። ኣብ ማይክ ኣለኻ? ገለ ንግዚኡ ዝኸውን ግበሪ። ደሓን ኣውርድና ሓንሳእ። ኣውርድና። እሺ፣ ሕራይ። ሓይሊ መንእሰይ እንተለኻ ስጋብ ዝዳሎ ሓንሳብ ክትሕዛ ትኽእል ኢኻ። ሓይሊ መንእሰይ እንድሕር ኣለኻ ኮንካ። እቶም ኣድሚናት ካይ ትሕግዙና ኮይንኩም ቁሉብ ቁሉብ ኣይተብለውና። ኦኬ፣ ሕዛ በል ሕጂ። ኦኬ፣ ታንክ ዩ ሓድነትና። ዋው፣ ናይ ብሓቂ ዘሐጉስ ሎማዓንቲ ኣርካናት ገድልን መሻይኻትን ኣቕሽሽትን ዓበይቲ ዓድን ብጣዕሚ ዘሐጉስ እዩ። ኣይ ሆፕ 2020 ጽቡቕ ትጅምር እውን ስለ ዘላ ዓመት ናይ ህዝቢ ኤርትራ ክትከውን። እሞ እቲ ሙዚቃ እኮ ኣይቀረብናን፣ ደርፊ ከዓ ኣይተቐረብኩን ጸኒሐ እያ። ጊታረይ ከዓ ኣይቃነኽዋን ጸኒሐ። ክራር ከዓ ሓደ ወሲድዋ። መዓት መመኽነይታ እዩ 2020። ኣብኡ ከለኹ ግን ኩሉ ህዝቢ ኤርትራ በዚ ኣጋጣሚ ናይ ሎሚ መደብና ዝከታተለና ዘሎ ኣብ ፌስቡክ ኹን ኣብ ስኒትና.com፣ ብሽም ገዛ ሕድሪ ጀጋኑና ርሑስ ሓድሽ ዓመት፣ ዓመተ ሰላምን ራህዋን ፍትሕን ይግበረልና። ብዝያዳ ከዓ ኣበርቲዕና ክንቃለስ 2020 ንሕና ክንዛዝማ እታ ዓመት፣ ንሳ ከይቀደመትና ከላ ንሕና ክንቅድማ 2020። I think ካባና ዝፅበየና ዘሎ ዓብዪ ሓላፍነት ናይ ቃልሲ እዩ። ብፍላይ እቶም ብተወፋይነት ንነዊሕ ዓመታት ክቃለሱ ዝፀንሑ ዜጋታትናን ጀጋኑናን ሕጂ እውን 2020 ክቕድምዋን ዓመት ናይ ህዝቢ ኤርትራ ክገብርዋን፣ I think እዚ ናይ ኩልና ትምኒት ጥራሕ ዘይኮነሲ ናይ ኩልና ኣስተዋፅኦ ከድልዮ እዩ ማለት እዩ። ኩሉ ህዝቢ ኤርትራ ሓሓንቲ ንእሽተይ ማንካ ክድርብየላ ኣለዎ ነዛ ቃልሲ እዚኣ ማለት እዩ። ናይ ሓባር ዓወት፣ እቲ ናይ ሓባር ጉዕዞ ናይ ሓባር ዋጋ እዩ ኣብ መጠረሽታ። ኦኬ፣ መፂኦም እንድሕር ኣለዉ ኣጋይሽ ክንጅምር። እዋ፣ መፂና ኣለና፣ መፂና፣ መፂና። ኦኬ፣ ኦኬ፣ ንቐፅል። ሓውና ጎተና፣ ደሓን ኣብ መንጎ መንጎ ከምኡ እንዳገበርካ ዕድል ክንበካ ኢና፣ ሓይሊ መንእሰይ ሓውና። ኣጋይሽ ስለ ዘለውና ብዙሓት ስጋብቲ። Blended. Back. But 39. Button. ይስማዕ ኣለኹ ድየ? እዋ፣ ትስማዕ ኣለኻ። ቁሩብ ድምፅኻ ኣልዕል ኣብሎ ኣብ ተኣሽሙ። የሱፍ ብርሃኑ with WhatsApp. Calling Yusuf Berhanu with WhatsApp. ሄሎ፣ ሄሎ፣ ዶክተር። ሰላም፣ ሰላም። ሃሎ፣ ሃሎ። ኦኬ። ሰላም፣ ሰላም። ሕጂ ኣብ መስመር ኣለኻ። እስኪ ገዛና ትሰምዕዎ ዘለኹም እስኪ? ሄሎ። እወ፣ እወ፣ ንሰምዓካ ኣለና ዶክተር። እሺ፣ ግርም፣ ግርም። ገዛና ትሰምዕዎ ኣለኹም ዲኹም? እስኪ ሓድነትና ድምፅኺ ይሰምዑና ኣለዉ። እወ፣ ክልቴኹም ትስምዑ ኣለኹም፣ ክልቴኹም ትስምዑ ኣለኹም ጎተና። ሕራይ፣ ሕራይ። እሞ ዶክተር የሱፍ ብርሃኑ ገዲም ተጋዳላይ፣ ኣብ ቃልሲ ወይ ኣብ ገድሊ ኤርትራ ንነፃነት፣ ሎሚ እውን ካብቲ ግዜ ንእስነቱ ልክዕ ዶክተር የሱፍ እውን ከምቶም ካልኦት ከም ኣቦና መሓመድ ኣልቀይሲ፣ ከም ኣያና ኣምባሳደር ዓንደ ብርሃን ወልደ ገርጊስ፣ ከምኡ እውን ዶክተር የሱፍ ብርሃኑ እውን ነቶም ዝነበሩ ወርቃውያን ዕድላት ገዲፉ ምእንቲ ሃገርን ህዝብን ካብ ግዜ ንእስነቱ ስጋዕ ግዜ ሽምግልነቱ ሕጂ እውን እንተኾነ ኣብ ቃልሲ እዩ ዘሎ። ገና ኣብ ቃልሲ እዩ ዘሎ። ስለዚ ሎም መዓልቲ ብምኽንያት ርሑስ ሓድሽ ዓመት ምሳና ከሕልፎ ካብ ተመክሮኡ፣ ካብ ፍልጠቱ፣ ካብቲ ህልው ዘሎ ናይ ፖለቲካዊ ትዕዝብትታቱ ከካፍለና ሓድሽ ዓመት ምሳና ከሕልፎ ኣብ መንጎና ኣሎ። ስለዚ እንቋዕ ደሓን መጻኻ በሉለይ ዶክተር የሱፍ ብርሃኑ። ዶክተር የሱፍ ብርሃኑ እውን ርሑስ ሓድሽ ዓመት ንብለካ ኣለና። ብሽም ኩሎም ኣመሓደርቲ ሕድሪ ጀጋኑና፣ ኣድሚናት፣ ተሳተፍቲ ሕድሪ ጀጋኑና ኣብ ፓልቶክ፣ ብሽም ኩሎም ነዚ ፕሮግራም ኣብ ፌስቡክ ኮይኖም ዝከታተልዎ ዘለዉ የሕዋትና ኤርትራውያን፣ ብሽም ኩሉ ኣብ ውሽጢ ሃገርን ኣብ ወፃእን ዝነብር ውፁዕ ህዝብና እንቋዕ ናብዚ ዓመት እዚ ብሰላም ኣሰጋገረካ፣ ርሑስ ሓድሽ ዓመት ይግበረልካ እንዳበልና፣ ንዝመጽእ ዓመት እውን ዓመተ ለውጢ፣ ዓመተ ሰላም፣ ዓመተ ቅሳነት፣ ዓመተ ፍትሒ፣ ዓመተ ራህዋ ክኸውን ንዓኻ እውን ከምቲ ኩሉ ንህዝቢ ኤርትራ ንዓኻ እውን ከምኡ ንምነየልካ፣ ንዓኻን ንኩሎም ስድራ ቤትካን። ይሰምዑኻ ኣለዉ። እንቋዕ ደሓን ኣብጽሓኩም በሎም እሞ ብኡ ጌርና ናብቲ ናይ ሎም መዓልቲ ዘምጻና ክንኣቱ። የቐንየለይ፣ የቐንየለይ፣ ክብረት ይሃበለይ። ሎሚ ምሳኹም ተሓዊሰ በታ ንእሽተይ ዘላትኒ ዓቕሚ ገለ ብዛዕባ እቲ ኣብ ሃገርና ዝኸይድ ዘሎ ኩነታት ስቅያት ህዝቢ፣ ኩነታት ሃገርና ሓደ ክልተ ንክብል ብጣዕሚ ደስ ይብለኒ። እዚ ዓመት እዚ ዓመት ሰላም፣ ዓመት ፍቕሪ፣ ዓመት ዓወት፣ ዓመት ጥርናፌ፣ ዓመት ምዑት ቃልሲ፣ ነዚ ኣብ ኤርትራ ዘሎ ዓማፂ ስርዓት፣ ገባቲ ስርዓት ኣውዲቕና ሓደ ሱር ነቀል ዝኾነ ለውጢ ንኸነረጋግፅ ኢድ ንኢድ ተተሓሒዝና ንክንቃለስ ቁሩባት ንኾነሉ ዓመት ይግበሮ ማለት እዩ። ዓመት ኸደ ዓመት መፀ ኩሉ ግዜ ከም ደቂ ሰብ ኣብ ህይወትና ኩሉ ግዜ ብተስፋ ኢና ንነብር። ግን ተስፋ ክብል ከለኹ ከዓኒ ኣብ ደበና ዘሎ ተስፋ ዘይኮነስ ኣብ ባይታ ዘሎ ተስፋታት ኣብኡ ረጊፅና መታን ንክንዛረብ፣ እቲ ሎሚ ከም ተስፋ ጌርና ንዛረበሉ ከዓ ፅባሕ ንግሆ ኣብነትን ሓቅን ኮይኑ ኣብ ባይታ ንክንትርጉሞ ከዓ ናይ ኩላትና ሓገዝን ናይ ኩላትና ድልየትን ናይ ኩላትና ፃዕሪ ዝሓትት ስለ ዝኾነ ሎም ምሸት ክቡራት ብፆት ኣሕዋት እዛ ዕድመ ምግባርኩም ብጣዕሚ ብልቢ ከመስግነኩም ፈቱ። ዓመት ራህዋ ይግበረልና፣ ዓመት ሰላም ይግበረልና ምስ ኩሉ መላእ ህዝቢ ኤርትራ። የቐኒየለይ። የቐኒየልና እምበር ንሕና እምበር ምሳኻ ምምሳይና የቐኒየልና። ምክንያቱ እዛ መዓልቲ እዚኣ ጀማሪት ናይዛ ዓመት እዚኣ ክብርቲ መዓልትኻ እያ። ንክብርቲ መዓልትኻ ምስ ክቡራት ኮይንካ ስለ ተሕልፋ ንሕና ካባኻትኩም ካብ ኣርካናትና ዝኸብር ወላ ሓደ የለን ኢልና ኣሚንና መዓልትና ምሳኻትኩም ክንሕልፎ ወሲና ንህለኻ ኣብ መንጎና ኣለኻ ማለት እዩ። ምናልባት ናብቲ ቀፂሉ ዘሎ ሕቶይ ክሓልፍ፣ ዶክተር ዮሱፍ ብሞያ ዶክተር ኢኻ። ብርግፅ ካብዚ ፖለቲካ ወፂኻ፣ ካብዚ ናይ ሃገር ናይ መሰልን ናይ ገለን ወፂኻ እንተትሰርሕ ንሕሙማት ሓጋዚ ምኾንካ። ግን ካብ ንሓደ ዝሓመመ ሰብ ምፍዋስ ንዝሓመመት ሃገር ንዝሓመመ ህዝቢ ምፍዋስ ኣለኒ ኢልካ ነቲ ሞያኻ ብዝለዓለ መልክዕ ኣብ ክንዲ በብሓደ ብጅምላ እትሕክመሉ ቃልሲ መሪፅካ። እምበር ከም ዶክተርን ከም ሓኪምን ንጎ መፂኻ ትገብሮ ኩነታት ሕሙም ከመይ ሓዲሩ ኢኻ ትብል? ከመይ ኣለና? ከመይ ሓዲርና? ከመይ ኣለና? ከም ህዝብን ከም ሃገርን መጠንሲ ከም ሓኪም ኮንካ መርሚርካሲ ከመይ ከም ዘለና ንገረና እንተትበሃል ከመይ ኣለኹም ምበልካና? ከመይ ኣለና? ንነብስኻ እውን ሓዊስካ። ብጣዕሚ ክብረት ይሃበለይ። ብዝኾነ እቲ ዝበልካዮ ብሓቂ ኣገዳሲ ሕቶ እንድዩ። ከም ናይ ኤርትራ ዜጋታት፣ ከም ደቂ ሃገር ጥራሕ ከም ገዳይም ተቓለስቲ ዘይኮናሲ፣ ምክንያቱ ጉዳይ ሃገር ንኩሉ ዘጠቓልል ስለ ዝኾነ፣ ብሓቂ እቲ ሎሚ ሃገርና ኤርትራ ትሓልፎ ዘላ ስቅያት ክንምርምር፣ ብፍላይ እውን ኣብ መወዳእታ ዓመት፣ ኣብዚ ዝሓለፈ ዓመት እንታይ ሰሪሕና፣ ኣብዚ ዝመፅእ ኸ እንታይ ክንገብር ኣለና ኢልካ ይህን ምሂን ንምባል ኣገዳስነት ስለ ዘለዎ እዩ። ኣነ እንተፈቒድከይ እንታይ ክብል ዝደሊ፣ ሎሚ ብዛዕባ ኩሉ እዚ ስርዓት ኣብ ኤርትራ ዘሎ ዝፍፅሞ ዘሎ ገበናት ምዝራብን ምቁዛምን ዋጋ የብሉን በሃላይ። ምክንያቱ ኩላትና ንፈልጦን ንሰምዖን ዘለና ጉዳይ ስለ ዝኾነ ማለት እዩ። እዚ ክብል ከለኹ ኣገዳስነት የብሉን ማለት ኣይኮንኩን፣ ግን ሎሚ ኣብ ቅድሜና ዘሎ ሕቶ እንታይ እዩ? ካብዚ ኣረሜን ዝኾነ ስርዓት ንክንገላገል እንታይ ክንገብር ኣለና ዝብል ሕቶ መንቀሊ ናይ ኣተሓሳስባና ክንገብሮ ማለት እየ ዘምፅኦ ዘለኹ። እዚ ክብል ከለኹ ስለምንታይ እዩ ህዝብና እዚ ወዲቕዎ ዘሎ ኩነታት ክወድቕ ክኢሉ ዝብል ሕቶ ክነልዕል ከዓ ኣዝዩ ኣዝዩ ባህርያዊ እዩ በሃላይ። ያኒ ሎሚ እቲ ዘሕዝን ብናተይ ሚዛን፣ እዚ ነፃነት ናይ ኤርትራ ከምቲ ኩላትና ንፈልጦ ዓቢ ዓቢ ዋጋ ዝተኸፍለሉ ነፃነት እዩ። ብብላሽ ዝመፀ ናፅነት ኣይኮነን። ደም ተኸፊልዎ፣ ስዋኣት ከፊልናሉ፣ በሽሓት ዝቁፀሩ ስንኩላን ከፊልና፣ ተኣምር ዝኾነ ቅያ ህዝብና ሰሪሑ ዘምፅኦ ናፅነት ሎሚ ኣብ ዋጋ ዕዳጋ ክወድቕ ክትሪኦ እንከለኻ ብጣዕሚ ኣዝዩ ኣዝዩ ዘተሓሳስብ ጉዳይ እዩ ማለት እዩ። ስለምንታይ እዩ ከምኡ ዝኸውን ዘሎ? ከምቲ ዝበልክዎ ሕጂ እቲ ስርዓት ከምዚ ፈጢሩ፣ እዚ ገይሩ ዶ፣ እዚ ቢሉ ዶ፣ እዚ ንጎኒ ሓዲግና፣ ኣነ ብናተይ ሚዛን እንታይ እዩ ዝብል፣ ኣብዚ ዝሓለፈ 30 ዓመት ቅርፃ ናይ ደውላ ማለት ብእንግሊዝኛ ስቴት ቢልዲንግ ዝበሃል ብፍፁም ማለት ክስራሕ ኣይተኻእለን። ኣብዚ 30 ዓመት ኤርትራ ብሓደ ሰብኣይ፣ ኣብ ከባቢኡ ከዓ ገለ ውሑዳት ሰባት እትምራሕ ሃገር ስለ ዝኾነት፣ መንግስታዊ ትካላት ካብ ላዕሊ ስጋብ ታሕቲ ፈፂሙ የለን። ብካሊእ ኣዘራርባ ስልጣን ህዝቢ ዘንፀባርቕ ኤርትራዊ ሃገራዊ ምሕደራ ስጋብ ሕጂ ዘይምህላው እዩ። እዚ እዩ እቲ ዓብዪ ዓብዪ ሽግር ዘሎ ኣነ ብናተይ ሚዛን። ምክንያቱ ሎሚ ዝኾነ ዜጋ ወዲ ኤርትራ ክእሰር እንከሎ ኣብቲ ሃገር ፍትሒ ስለ ዘየለ፣ ጠበቓ ገይርካ ክትማጎተሉን ኣይከኣልን እዩ። እዚ ዝጭወ፣ እዚ ዝቕተሉ ሰባት፣ ኣብ እስር ቤት ዝኣትዉ፣ እዚ ኩሉ ስለምንታይ እዩ ዝርከብ ዘሎ? ምክንያቱ ከምቲ ኣቐድም ኣቢለ ዝበልክዎ እቲ መንግስታዊ ትካላት ቦኺሩ ስለ ዘሎ ማለት። መንግስቲ ክበሃል ከሎ እኮ ከምዚ ሕጂ ኣብ ኤርትራ ንሪኦ ዘለና ፕሬሲደንት፣ 15፣ 20 ሚኒስተራት መንግስቲ ማለት እዚ ኣይኮነን እቲ ናይ መንግስቲ። ከምቲ ብዙሓት ምሁራንን ለባማትን ዝብልዎ መንግስታዊ ትካላት ክበሃል እንከሎ ካብ ላዕሊ ስጋብ ታሕቲ ሓጋጊ ኣካል ኣለዎ፣ ፈፃሚ ኣካል ኣለዎ፣ ሕግታት ኣለዎ፣ ነፃ ዝኾነ ቤት ፍርዲ ኣለዎ፣ ፖለቲካል ፓርቲታት ኣሎ፣ እዚ ፓርላማ ኣሎ። እዚ ኩሉ ትካላት እዚ ተኣኪቡ እዩ ቅርፃ ናይ መንግስቲ ስእሊ ዝህበካ። እዚ ኩሉ ግን በኺሩ ስለ ዘሎ ሎሚ ቃልስና ነዚ ጉዳይ እዚ ኣብ ንቡር ቦትኡ ክንመልስ ሃገር ከነድሕን እዩ ንሕተተሉ ዘለና። እዚ እንተፍቂድኩምለይ ከናውሕ ዳ ኣይደልን እየ እምበሪ፣ ምክንያቱ እዚ ሰፊሕ ኣርእስቲ ስለ ዝኾነ፣ እዚ ብኩራት እዚ ክልተ ዓበይቲ ሃስያታት ኣለዎ። ሓደ ብሃገር ደረጃ እቲ ንሪኦ ዘለና እዩ። ማሕበራዊ ይኹን፣ ኢኮኖሚያዊ ይኹን፣ ፖለቲካዊ ይኹን፣ ብርሰትን ጥፍኣትን ዘመስክር ዘሎ ሓቅታት እዩ። እዚ እቲ ባይታ ዘሎ ሓቂ ማለት እዩ። ካብዚ ንላዕሊ እውን ኣሰካፊ ዝኸውን እንታይ እዩ? እዚ ብዊንታ ናይ ሓደ ዲክታቶር ትምራሕ ዘላ ሃገር ማለት ሲ ብዓይኒ ወፃኢ ክረአ እንከሎ ሎሚ ኤርትራ ሓንቲ ዝፈሸለት ሃገር ገይሮም ይወስድዋን ትቁፀር ስለ ዘላ፣ እዚ ጉዳይ እዚ ምስቲ ኣብ ኣፍ ደገ ገዛና ዝኸይድ ዘሎ፣ ብጠቕላላ ከዓኒ ኣብ ቀርኒ ኣፍሪቃ ዝምዕብል ዘሎ ናይ ጂኦ ስትራቴጂ ናይ ዓበይቲ ሓያላን ሃገራት ውድድር ስጋብ ክንደይ ነቲ ልኡላውነት ናይ ኤርትራ እውን ኣብ ኣስጋኢ ኩነታት ከብፅሖ ከም ዝኽእል እዚ እውን ክንግንዘቦ ክንክእል ኣለና። ምክንያቱ ሓደ ድኹም ዝኾነ መንግስቲ፣ ናይ ህዝቢ ደገፍ ዘይብሉ መንግስቲ፣ ከምዚ ንሪኦ ዘለና ወግሐ ፀብሐ ከም ድላዩ እቲ ዲክታቶር ነታ ሃገር ክሸጣን ክልውጣን ይፍትን ስለ ዘሎ፣ እዚ ንገዛእ ርእሱ እቲ ብሽም ስዋኣትና ዝመፀ ብክቡር ዋጋ ከፊልና ዘምፃእናዮ ናፅነት ኣብ ዋጋ ዕዳጋ እውን ብቐሊሉ ክወድቕ ስለ ዝኽእል፣ እሞ ከዓ ኣብ ኣፍ ደገ ገዛና፣ ምክንያቱ ሎሚ እቲ ኣብ ቀይሕ ባሕሪ ዝኸይድ ዘሎ ከምቲ ዝጠቐስክዎ ናይ ስትራቴጂ ውድድር ንኤርትራ ብፍላይ ክትንክፍ ስለ ዝኽእል፣ እዚ ጉዳይ እዚ ብሓቂ ክንሓስበሉ ዘለና ጉዳይ፣ ኣገዳሲ ጉዳይ ስለ ዝኾነ፣ ስለዚ ነዚ እከይ ስርዓት እዚ ሱር ነቀል ለውጢ ንምርግጋፅ፣ እዋ፣ ኩሉ ንድሕሪት ሓዲግና ኣብዚ እዋን እዚ ሃገር ንምድሓን ዘትከለ ኣተሓሳስባን ስነ ተግባርን ከነማልእ ከዓ ንጥለብ ከም ዘለና እየ ዝርዳእኒ። ይቐኒየለይ። Thank you ዶክተር። እሞ በዚ ክትብሎ ዝፀናሕካ መሰረት ቃልስና ነዚ ንስኻ ዝበልካዮ ብትኽክል ተረዲኡ ዝኸይድ ዘሎ ዶ ኮይኑ ይስማዓካ? ምናልባት ብገምጋም እንተትሪኦ ሲ ልክዕ እዚ ክትጠቕሰልና ዝፀናሕካ ኩሉ ደስግእ ሲ እዚ ዝኸይድ ዘሎ ዋላ ናይ ይኣክል ይኹን ብውድባት ዝኸይድ ዘሎ ቃልሲ ይኹን ዋላ ሚድያታትና እውን ይኹን ነዚ ብግቡእ ተረዲኦም ንዕኡ ታርጌት ዝገበረ ቃልሲ ንቃለስ ዘለና ኮይኑ ዶ ይስማዓካ? ከመይ ትገልጾ? ትኽክል። እወ ትኽክል። እዚ ኣገዳሲ ሕቶ እዩ እዚ ዝበልካዮ። ኣነ ብዝመስለኒ ከዓ እዚ ሓደ ማእከላዊ ሕቶ እዩ። ምክንያቱ ሎሚ ከምቲ ኣቕድም ኣቢለ እቲ ኩነታት ናይ ሃገር፣ እቲ ንሃገር ዝመርሕ ዘሎ ፍሹል ምሕደራ እንታይ ይመስል ወዘተ ክንዛረብ ከለና ብናቱ ኣንጻር ከዓኒ እቲ ንለውጢ ዝቃለስ ዘሎ ሓይልታት ከዓ ኣዝዩ ከዓ ኣብ ድኹም ቦታ ስለ ዘሎ ዋላ እዚ እውን ናቱ ምክንያቱ ሎሚ ሕራይ እቲ መንግስትስ ደኺሙ፣ እቲ መንግስቲ ንብሎ ዘለና እቲ ስርዓት ኣብ ኤርትራ ዘሎ ከምቲ ክጠቕሶ ዝፀናሕኩ ማለት እቲ ኩነታቱ ኣይጠዓየን። እቲ ናቱ ስእሊ ኣብ ውሽጢ ህዝቢ ዘንፀባርቆ ይኹን ንደገ ይኹን ብጣዕሚ ድኹም ስለ ዝኾነ ብኣንፃሩ መን እዩ እቲ መተካእታ ክኸውን ዝኽእል ዝብል ሕቶ ክመፅእ እንከሎ እቲ ኦፖዚሽን እውን እቲ ንለውጢ ዝቃለስ ዘሎ ሓይሊ እውን ንገዛእ ርእሱ እውን ኣብ ድኹም ኩነታት ስለ ዘሎ እዩ ማለት እዩ። ስለዚ እዚ ኩነታት እዚ ክንቅይሮ ከዓ ክንክእል ኣለና። ሎሚ ውድበይ ውድብካ ዘይኮነ፣ ናተይ ናትካ ዘይኮነ፣ ሰልፈይ ሰልፍኻ ዘይኮነ፣ ብዓብኡ ኣተሓሳስባና ሃገር ናይ ምድሓን ኣተሓሳስባ ሒዝና ብሓድሽ መልክዕ ክንንቀሳቐስ ክንክእል ኣለና። ሎሚ እቲ ከምቲ ንዕዘቦ ማለት ሲ እቲ ሓደ ነቲ ሓደ ከጥቅዕ፣ እዚ ውድብ እዚ ከምዚ እዩ፣ እዚ ሰልፊ እዚ ከምዚ እዩ፣ እዚ ባ ከምዚ፣ እዚ ባ ከምዚ፣ እዚ ኩሉ ንጎኒ ሓዲግና ሎሚ ሃገር ንምድሓን ኢድ ንኢድ ተተሓሒዝካ ምቅላስ እዩ ዝሕተት ዘሎ። ብሃይማኖት ድዩ፣ ብኣውራጃ ድዩ፣ ብብሄር ድዩ፣ ብቀቢላ ድዩ፣ ብእንዳ ድዩ፣ ክንፈላለ ኣይግባእን እዩ ብፍፁም። ብኸምኡ ዝኸይድ ጉዳያትን ስራሓትን ክንርኢ እንከለና ከዓ ዓገብ ክንብል ከዓኒ እዚ ብሓቂ ኣድላይነት ዘለዎ ጉዳይ እዩ። እታ ሃገር ናይ ኩልና እያ። ኣብታ ሃገር ጠፊኡ ዘሎ እቲ ፍትሕን ዲሞክራሲን ስለ ዝኾነ ነዚ ፍትሕን ዲሞክራሲን ከመይ ኣቢልና ጸላኢና ሓደ እዩ። ኢና ኣሎ ካብ ሃለና እዚ ኣብ ኤርትራ ዘሎ ስርዓት ስለ ዝኾነ፣ ጸረ ህዝቢ ስለ ዝኾነ፣ ጸረ ዲሞክራሲ ስለ ዝኾነ፣ ስለዚ እዚ ናይ ተቃውሞ ሓይልታት ንለውጢ ዝቃለስ ዘሎ ሓይልታት ውድባት ይኹን ሰልፍታት ይኹን ወላ እዚ ሰፊሕ ምንቅስቃስ ሕጂ ብሽም ናይ ይከኣሎ ድዩ ናይ ስኒት ድዩ ናይ ወዘተ ድዩ ዝተፈላለየ ኣስማት ዝምዕብል ዘሎ እውን ዝረአ ዘሎ ናይ ህዝቢ ምንቅስቃሳት ኣዝዩ ኣተባባዕን ኣገዳስን ስለ ዝኾነ ኩሉ እዚ ሓይልታት እዚ ብሓባር ኮይኑ ኣብ ትሕቲ ሓደ ሰፊሕ ጽላል ኮይኑ ክቃለስ ክፍትን ክኽእል ኣለዎ። እዚ ከዓኒ ንጽባሕ ዝወሃብ፣ ማለት ንጽባሕ ነርክበሉ ኢና ዝበሃል ሓላፍነት ኣይኮነን። ኣነ ብናተይ ሚዛን እዚ ጉዳይ እዚ ካብ ሕጂ ኣትሒዝና መንገዲ ክንጸርገሉ፣ ካብ ሕጂ ኣትሒዝና እዚ ኩሉ ሓይልታት ዝጠቐስክዎ ብሓባር ኮይኑ ክቃለሰሉ ዝኽእል ኣብ ትሕቲ ሓደ ስፍሕ ዝበለ ጽላል። ብሓቂ ንሕና ሓደ ጽላል ኣሎ። እዚ ጽላል ከዓ ናይ ሃገራዊ ዲሞክራሲያዊ ለውጢ እዩ። እዚ ግን እኹል ኣይኮነን ንገዛእ ርእሱ። እዚኣ ሓንቲ ስጉምቲ ንቕድሚት እያ። ካብኡ ንላዕሊ ግን ኩሉ ዝጠቐስክዎ ሓይልታት ብሓባር ኮይኑ ኣብ ሓደ ዝሰፍሐ ጽላል ኮይኑ ክቃለሰሉ ዝኽእል ንሓደ ዕላማ፣ እቲ ዕላማ ከዓ ነቲ ኣብ ኤርትራ ዘሎ ስርዓት ኣውዲቕካ ከመይ ጌርና ከዓ ንዲሞክራሲ ክንትክእ፣ ዲሞክራሲ ኣብ ኤርትራ ክሰፍን ክንገብር፣ ንህዝብና ክነድሕን፣ ከምቲ ክንጠቕሶ ዝጸናሕና እውን ካብቲ ንሃገርና እውን ካብቲ ወዲቓቶ ዘላ ሓደጋታት ከነድሕን እንተኾይንና፣ እዚ ንጽባሕ ዶ ንድሕሪ ጽባሕ ዘየብል ሓላፍነት እዩ። ኣብ ዝቀረበ ግዜ፣ ኣብ ዝሓጸረ ግዜ እዚ ኩሉ ሓይልታት እዚ ብደገ ዘሎ ተጠርኒፉ ክቃለስ እዩ እቲ ዝድለ ዘሎ ባህላይ። ስለዚ መዓት ጉድለታት ኣለና። ጉድለታት ክብል ከለኹ ከዓ ናይ ነብስና እውን ክንነቅፍ ክንክእል ኣለና። ናይ ኩላትና ጉድለት እዩ። ስለዚ ከይተነዓዓቕካ ይህን ምሂን እንዳበልካ እቲ ዕላማ ከዓ ሓደ ማእከላይ ዕላማ እቲ ስርዓት ኣብ ኤርትራ ዘሎ ንምውዳቕ ካብ ኮነ ካሊእ ኣብዚ እዋን እዚ ብስልጣን ናይ ስልጣን ውድድር ክህሉ ኣይግባእን። ብኸምኡ ዝሓስቡ ኣካላት ወይ ብኸምኡ ዝሓስቡ ውድባት ወይ ሰልፍታት ኣልዮም እንተኮይኖም እውን እዚ ብጣዕሚ ዘዋፅእ ኣይኮነን፣ ቅቡል እውን ኣይኮነን። ዝህብን ዝኸልእን፣ ስልጣን ዝህብን ዝኸልእን ከዓ ህዝቢ እዩ። ስለዚ ኣብቲ ህዝቢ ንብፃሕ። ሎሚ ዘድልየና ዘሎ እዚ ኣብ ኤርትራ ዘሎ ስርዓት ከመይ ጌርና ንኣልዮ። ምክንያቱ ከምቲ ኩላትና ንዕዘቦ ዘለና እዚ ኣብ ኤርትራ ዘሎ መራሒ እንታይ ይሰርሕ ኣሎ፣ እንታይ ይገብር ኣሎ፣ እንታይ ውዲታት ዓይነት የካይድ ኣሎ፣ ስጋብ ክንደይ እውን ነቲ ነፃነት ናይ ኤርትራ፣ ነቲ ልኡላውነት ናይ ኤርትራ ዝትንክፍ ጉዳያት ፅባሕ ንግሆ እውን ኣብ ዝዓበየ ሓደጋን ከውድቐና ዝኽእል ኣገባባት ይኸይድ ስለ ዘሎ ነዚ ብዝቐልጠፈ እዋን ብኸመይ ጌርና ንእርሞ? ኣነ ብዝመስለኒ ኢደይ ኢደይ ኢልካ እቲ ዝፀንሐ ኣካይዳ ቀይርና ብሓባር ኮንካ ናይ ሓባር ቃልሲ መስሪትካ ንቅድሚት ምሕሳብን ምርኣይን እዩ ዘድሊ ዘሎ ባህላይ ኣነ። Thank you ዶክተር። እሞ ፅቡቅ፣ ካብቲ ጀነራል ናብ ስፔሲፊክ ክንኣቱ ሕጂ ምናልባት እዚኣ ሓቲተ ካልኣይቲ ሕቶ እንተላትና ክንውድእ ኢና። ከምዚ ዝበልካዮ ኩላና ሓድነትና ኣብ ሓደ ክመፅእ ኣለዎ። ምእንቲ ሃገር፣ ምእንቲ ህዝቢ፣ ንዝጠፍእ ዘሎ ህዝቢ፣ ንዝብተን ዘሎ ህዝቢ ክነድሕን ናይ ግድን ሓድነትና ክንረጋግፅ ኣለና። እሳ እታ ማእከል ናይዛ ሎም መዓልቲ ዘላ ትህባ ዘለካ ኣስተምህሮ። በዚ ምክንያት እዚ ምናልባት ከምዚ ገለገለ ካምፓኒታት ኖ ምስ ወፀ ኢኹም ትርእይዎ ድብላኻ፣ ገለገለ ፕሮዳክት ዳ ደሓን ምስ ወፀ ክትሰምዕዎ ኢኹም ከይትብለና እምበር፣ ነዚ ዓመት እዚ ዝሓዝኩሞ ንውህደት ንጥርናፈ ዝምልከት ስራሓት ብፍላይ ኣብ ውድባት ተፈላሊኹም ዝፀናሕኩም በተሓሳስባ ብገለ ብገለ ብሓደ ክትሰርሑ ዝወጠንኩምሉ ወይ ፕላን ዝሓዝኩምሉ መደባት ኣለና ዶ? ከምዚ ብስራት ክንሰምዖ ዘለና ብዝቕፅል ገለ ዋርሕ እንታይ እዩ ዘሎ እቲ ትፅቢት? ሃገርና ከምዚ ትሪኣ ዘለካ ልክዕ ከምዚ ትጥሕል ዘላ መርከብ በብመዓልቱ በብመዓልቱ ካብኣ ዝወፁ ዘሎ ዜና ኣዝዩ ዘሕዝን፣ ኣዝዩ ዘጉሂ፣ ዘሻቕል፣ ምናልባት እውን ፅባሕ ንግሆ ደንበር ዶ እዚ ዝረኸብናዮ ሳይ ክንስእኖን ኢና ዘብል ኩነታት እዩ ዘሎ። ምስ ከምዚ ዝዓይነቱ ናይ ጥፍኣት ጉያ እቲ ንድሕነት ዝግበር ጉያ ብፍላይ እስኻ ተወዲብካ እውን ስለ ትሰርሕ ዘለኻ ትቃለስ ስለ ዘለኻ እዚ ውዳበ ህላወ ውድባትናን ፍልልያቱን ንምፅባብ እንታይ ዝተታሕዘ መደባት ኣሎ ሎም ዓመት? Thank you. እሺ፣ እዚኣ እውን ኣዝያ እዋናዊት ርስንቲ ሕቶ እንድያ። ትኽክል እዩ እቲ ዝበልካዮ። ምክንያቱ ኣብዚ ዝመፅእ ዘሎ ዓመት፣ ኣብዚ ሕጂ ረጊፅናዮ ዘለና ሓድሽ ዓመት 2020 ምዑት ቃልሲ ከነካይድ ክንክእል ኣለና። እዚ ክብል ከለኹ ኣነ ብሸነኸይ ክብሎ ዝደሊ እንታይ እዩ፣ ንሕና ከም ግንባር ሃገራዊ ድሕነት ኤርትራ ምስቶም ካልኦት ብፆትና ኣብ ክሊ ናይቲ ሃገራዊ ባይቶ ዘሎ ውድባት እዚ ጉዳይ እዚ ብትኩረት ኢና ንዛረበሉ ዘለና። ከምኡ እውን ተበግሶታት ብደረጃ ናይ ሃገራዊ ባይቶ እቲ ሰፊሕ ፅላል ዘሎ ምስቲ ወፃኢ ካብ እቲ ፅላል ዘሎ ሓይልታት ናይ ምጥርናፍ ኣብ ዘተታት ናይ ምእታው ተበግሶታት ተወሲዱ ኣሎ። ወላ ካሊእ ትረፍ እውን እተን ኣብ ውሽጢ እዚ ፅላል እዚ ዝርከባ ውድባት እውን ኣብ ነንሕድሕደን ናይ ምቅርራብን ናይ እህን ምሂን ምባልን ናይ ቅድሚት ንምስጓምን መደባት ተተሓሒዙ ከም ዘሎ እዚ ከረጋግፀልካ ፈቱ ማለት እዩ። ሕጂ ኣብ ፕሮሰስ ዘሎ ጉዳያት እዝን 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 ኣሎ ኢለ ብዝርዝር ኣትየ ክዛረበሉ ብዙሕ እንተዘይደለኹ፣ ግን ንሕና ብሸነኽና እዚ ሓደ ኮሚትመንት እዩ፣ ኣብ ቅድሚ ህዝብና ንመፀሉ ንቐርበሉ ዘለና እዩ። ፅባሕ ንግሆ እውን ከምዚ ኢልኩም ነርኩም እሞ እንታይ ገርኩም ዝብል ሕቶ እውን ክመፀና ስለ ዝኽእል እዚ ብምትእምማን ዝብሎ ነገር እዩ። ንሕና ቁሩባት ኢና፣ ዝኾነ ይኹን ሓይሊ ይህን ምሂን ኢልና እታ ማእከል ናይዚ ድፍኢት እዚ ከዓኒ ከመይ ጌርና ነቲ ኣብ ኤርትራ ዘሎ ስርዓት ኣውዲቕና ንህዝብና ከነድሕነሉ ንኽእል፣ ነቲ ኩነታት ናይ ኤርትራ ሃገር ወዲቓቶ ዘላ ከነድሕነሉ ንኽእል ኩነታት ንምድሓን ዝከኣለና ፃዕሪ ክንገብር ሓላፍነት ኣለና። ከምኡ እውን እቶም ካልኦት እውን the same ሓላፍነት ከም ዘለዎም ከዓ ንኣምን እየ ማለት እዩ። ኣብዚ ግን እንታይ ክውስኸላ ዝደሊ ኣነ፣ እዚ ህዝብና ንገዛእ ርእሱ እውን ሓላፍነት ኣለዎ ማለት ሲ ተፀባይ ጥራሕ ክኸውን የብሉን ባህላይ ኣነ። 2020 ዓመት ለውጢ ንክትከውን ህዝብና ብውሽጥን ብደገን ክለዓል ኣለዎ። ምልዓል ክብል ከለኹ ማለት ሲ ብንፁር ክብሎ ዝደሊ እንታይ እዩ? እዚ ኣብ ከባቢና ዝኸይድ ዘሎ ሃገራት፣ ኣብ ከባቢና ዝኸይድ ዘሎ ሃገራት ከመይ ገይሩ መንግስታት ይልውጥ ከም ዘሎ ኣብ ቅድሚ ዓይንና ዘሎ ነገር እዩ። ትማሊ ኣብ ኢትዮጵያ ለውጢ በተን ፓርቲታት ድዩ ዝመፀ ለውጢ ይኮነን። ጎደና ተላዒሉ ጎደና ዘምፅኦ ለውጢ እዩ። እንታይ ዓይነት ለውጢ ይኸይድ ከም ዘሎ ከዓ ኩልና ንሪኦ ኣለና። ካብኡ ቀፂሉ እውን ኣብ ሱዳን ዳርጋ ን30 ዓመት ክነግስ ዝፀንሐ ስርዓት ናይ ኣልበሺር መዓት ምሁራትን መዓት ፖለቲካል ፓርቲታትን ሰልፍታትን ዘለዎ ሃገር እሞ ከዓኒ ኣብ ሃገር ኮይኖም ዝንቀሳቐሱ እንዳሃለዉ እዚ ኩሉ ንጎኒ ተሪፉ እቲ ህዝቢ ባዕሉ ተላዒሉ ዘምፅኦ ዓቢ ለውጢ ኣብ ሱዳን ከዓ ኣብ ቅድሜና ዘሎ እዩ። ሕጂ እንታይ ክብል ዝደሊ ዘለኹ፣ ህዝቢ ኤርትራ መምህር እዩ፣ መምህር ናይ ቃልሲ እዩ። ካብ ኣርባዓታት ኣትሒዙ ህዝቢ ኤርትራ ዝተቃለሰ ህዝቢ እዩ። ነፃነቱ ከዓኒ፣ ነፃነት ናይ ኤርትራ ብኸመይ ዋጋ ከም ዝመፀ ከዓ ዓለም ሙሉእ ዝመስከሮ እዩ። ስለዚ ህዝብና እቲ ብፍርሂ ክወሓጥ የብሉን፣ ክለዓል ኣለዎ፣ ዝከኣሎ ምንቅስቃሳት ክገብር ኣለዎ። ኣንፈት ናይዚ ከዓኒ ድሮ እውን ተራእዩ እዩ። ቅድም በቶም ውግኣት ሓርነት ርኢናዮ። ካብኡ ቀፂሉ እውን ድሕሪ ገለ ዓመታት ዝመፀ ጅግና ወዲ ዓሊ ዝገበሮ ምንቅስቃስ ሓደ ኣብነት እዩ። ካብኡ ቀፂሉ እውን ሓጂ ሙሳ ዝገበርዎ ምንቅስቃስ እዚ ናይ ኣክርያ እውን ካሊእ ኤግዛምፕል እዩ። ስለዚ እቲ ፍርሂ እውን ቀስ ብቀስ እንዳዘለቐን እንዳተሰብረን ይኸይድ ስለ ዘሎ እቲ ለውጢ ብደገን ብውሽጥን ንሕና እቶም ብደገ ዘለና ኩላትና፣ ንሕና ክብል ከለኹ ኩሉ እዚ ናይ ተቃወመ ሓይሊ ማለት እየ። በቲ ሲቪካዊ ምንቅስቃሳት ይኹን፣ እቲ ሰልፍታት ይኹን፣ እቲ ፅላላት ይኹን፣ እቲ ፖለቲካል ፓርቲታት፣ ውድባት ይኹን፣ እዚ ኩሉ ክሕይል፣ ሓይሊ ማለት ቃልሱ ክሕይል ኣለዎ። ብውሽጢ ከዓኒ ህዝብና ከዓኒ ዓቕሙ ዝፈቕዶ ከዓኒ ክንቀሳቐስን ድምፁ ከስምዕን ከዓ ክከኣል ኣለዎ እሞ፣ ስለዚ እቲ ለውጢ ብውሽጥን ብደገን ተሳንዩ ኣብ ነንሕድሕዱ ተመላሊኡን ተዛሚዱን ኣብ ዝኸደሉ እዋን ነዚ ዘሎ ኩነታት ክንቅይሮን ክንልውጦን ሃገርና ከዓ ኣብ መንገዲ ሰላምን ራህዋን ንኸነብፅሓ ከዓኒ ኣዝዩ ኣዝዩ ዓቢ ተስፋታት ኣለኒ። ተስፋ ክብል ከለኹ ከዓኒ ስቕ ኢሉ ማለት ሲ ኣብ ሰማይ ተንጠልጠለ ተስፋ ዘይኮነ፣ ግን ባይታ ዘለዎ ተስፋታት ስለ ዝኾነ ክንሰርሓሉ ክንክእል ኣለና። ይቐኒየለይ። Thank you. ቀዲምካኒ ክልተ እዚኣ መጨረሽታስ ከም መልእኽቲ ንህዝቢ ኤርትራ ክተመሓላልፋ ኢለ ሓሲበ፣ ግን ቀዲምካኒ ከድካ። ፅቡቕ። የቐኒየለይ። ኖ፣ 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 ብጣዕሚ የቐኒየለይ። ስለዚ ኩሉ እቲ መልእኽቲ ካብዚ ገዛና ይጅምር። እስከ ነያና ዶክተር የሱፍ ብርሃኑ ኩልኻትኩም ናይ ርሑስ ዓመት፣ ናይ ሓድሽ ርሑስ ዓመት እስከ ኩልኻትኩም ዕምባባ ኣበርክቱ። ሓድነትና ከዓ ክንደይ ዕምባባታት ከም ዘሎ ፈቒድ ክንገርዮ ነያና ዶክተር ዮሱፍ ብርሃኑ። ኦኬ። ክብረት፣ ክብረት ይሃበለይ፣ ክብረት ይሃበለይ። ምክንያቱ ኣነ ብጣዕሚ ሕጉስ እየ በዚ ናይ ዜና ማዕከንኩም ኣቢለ ድምፀይ ወይ ድምፂ ናይ ኩሎም እቶም ንራህዋን ንቅሳነትን ንዓወትን ህዝቢ ኤርትራ ንቃለስ ዘለና ዝቃለሱ ዘለዉ ብኣኹም ኣቢልና በዚ ናትኩም ክቡር ናይ ዜና ማዕከን ኣቢልና ምስ ህዝብና ክትራኸቡና ምፍታንኩም ብጣዕሚ ብክብርን ብሓጎስን ዝቕበሎ ነገር እዩ። ስለዚ እንተፍቂድካለይ እታ ናይ መወዳእታ ሓንቲ ነጥቢ ኣገዳሲት ዘላ እዚ ናይ ዜና ማዕከናት ዓቢ ግደ ኣለኩም። ዓቢ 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 ግደ ኣሎ። ኣነ ሓንቲ ነገር ክብላ ዝደሊ እንታይ እዩ፣ እቲ ቁሩብ ሓደ ሓደ ግዜ ዘተሓሳስበካ እንታይ እዩ፣ እዚ ኣብ ፌስቡካት ድዩ ኣብ ኢንተርኔታት ድዩ ወዘተ ኣብዚ ናይ ሜድያ ዘሎ ብዘይተጠርነፈ ኣገባብ ብፍኑው ኣገባብ ምኻዱ ብጣዕሚ ዘሕዝን እዩ። ምክንያቱ እዚ ነቲ ህዝብና ኣብ ኮንፊውዥን እዩ ዘእትዎ። ስለዚ እታ ለበዋ ክብል ደሊ ምሕፅንታይ ከቕርባ ዝደሊ እንታይ እዩ፣ እዚ ናይ ዜና ማዕከናት ይኹን ናይ ሜድያ ማዕከናት ይኹን ኣትኩርኡ ኣብ ልዕሊ እቲ ኣብ ኤርትራ ዝኸይድ ዘሎ ኩነታት ኮይኑ ኩሉ ግዜ ብሃናፀ ኣገባብ ከዓ ነዚ ኦፕን ንዓና ከም ኦፖዚሽን ወላ ክንጋገ ከለና ትጋገዩ ኣለኹም ክትብሉና ቅቡል እዩ፣ ቅቡል እዩ። ብእውነት ብወድዕነት ክቐርብ ክኽእል ኣለዎ እዚ ጉዳይ እዚ። ስለዚ እዚ ናይ ዜና ማዕከናት ሓያል ጎኒ ስለ ዝኾነ ጎኒ ንጎኒ ምስቲ ፖለቲካዊ ቃልሲ ተኣሳሲሩን ዝኸይድ ጉዳይ ስለ ዝኾነ እቶም ነዚ ጉዳያት እዚ ከመሓድሩ ከዓ ዓቢ ሓላፍነት ከም ዘለኩም፣ ዓቢ ሃገራዊ ሓላፍነት ከም ዘለኩም ከዘኻኽር ይፈቱ። ክብረት ይሃበለይ፣ የቐንየለይ። ርሑስ ዓመት ከዓ ይግበረልና። የቐንየለይ። ርሑስ ሓድሽ ዓመት ንዓኻ እውን ርሑስ ዓመት ይግበረልና፣ ንኩላህና ዓመተ ለውጢ ይግበረልና፣ ዓመተ ሰላም ይግበረልና ዶክተር። ምናልባት እዚ ፕሮግራም እዚ ናይ ሎም መዓልቲ ናትካን ናይ ካልኦት ክቡራት ብፆትካን ዝመሓላለፍ ዘሎ ኣስተምህሮ ወይ ከዓ መልእኽቲ ሓድሽ ዓመት ኣብዚ ሕድሪ ጀጋንና ብቐጥታ ይሓልፍ ኣሎ። ኣብቲ ፓልቶክ ኣብ ፌስቡክ ብቐጥታ ይሓልፍ ኣሎ ላይቭ። ኣብ ቀጻሊ ኣይ ቲንክ ኣብ ስኒትና ናይ ዋትስኣፕ እውን ብቐጻሊ ላይቭ ሓልፍ ኣሎ መስለኒ እንተ ዘይተጋጌ። ኣብ ቀጻሊ ከዓ ኣብ ዩቱብ ፖስት ክንገብሮ ኢና። ከምኡውን ብመንገዲ ኣሰና ቲቪ እውን ናብ ኩሉ ሃገራዊ ክበጽሕ እዩ እዚ መልእኽትታት እዚ። ስለዚ ብዝኾነ ማዕከናት ክትረኽቦ ትኽእል ኢኻ ነዚ ናይ ሎም መዓልቲ ናትካን ናይ ካልኦት ኣመሓላሊፎም ክብለካ ደሊ። ደጊመ ንዓኻን ንመላእ ቤተሰብካን ርሑስ ሓድሽ ዓመት ብሽመይ፣ ብሽም ምምሕዳር ሕድሪ ጀጋኑ፣ ብሽም ኣድሚናት ሕድሪ ጀጋኑ፣ ብሽም ተኸታተልትን ተሳተፍትን ሕድሪ ጀጋኑ ፓልቶክን ኩሎም እዞም ኣብ ፌስቡክ ዘለዉ ንዓኻ ክሰምዑን ንኻልኦት ክሰምዑን ምሳና ዘለዉ ኤርትራውያን ኣሕዋትን ኣሓትን፣ ከምኡ ከዓ ብኩሉ ብሽም ኩሉ ደላይ ፍትሒ ኤርትራዊ ደጊመ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ቅሳነት፣ ዓመተ ራሕዋ፣ ዓመተ ለውጢ፣ ዓመተ ስደት ኣብቂዑ ዓድና ንምለሰሉ ዓመት ክኾነልናን ክኾነልካን ይምነ። ዶክተር፣ ነቲ ዝሃብካና ግዜ ብጣዕሚ እንዳመስገንኩ፣ ኣይ ቲንክ እዚ ኣኻሊ ኮነን ጥምዕ ኢኻ ኣቢልካሉ ናይ ሎም መዓልቲ ኣዚና ውሽጡ ክንኣትዎ ብዕምቆት ክንሕምብሰሉ እቲ ፍልጠትካ ንኻልእ መዓልቲ ከም ናይ ሓደ መዓልቲ ጋሻና ክንዕድመካ ኢና። ሎሚ ግን ካብቲ ኩሉ ካልእ ደለካ ውራያትን ገለን ግዜ ተሻሚና ሒዝና ከለና ነቲ ዝሃብካና ክብሪ ብወገንና የቐንየልና ንብል። ክብረት ይሃበለይ፣ ክብረት ይሃበለይ። Thank you. Thank you, thank you. ክብረት ይሃበለይ። Thank you. እሺ፣ ሰላም፣ ሰላም። ኦኬ፣ ያ። እሞ መን እዩ ቀጻሊ ጋሻና ዘሎ? ሓድነትና ዝሓዝክዮ ሊስት ኣሎ ድዩ? ሄሎ፣ ሓድነትና ኣለኽ ዲኺ መስመር? እስኪ ስማዕ ኣለኹ ድየ? ዶላ ኣብቂዕና ኢና ጸኒሕና። ኮምፒውተር ኣውፂኣታ ኣላ ጎተና፣ ሓንሳእ ኮምፒውተር ኣውፂኣታ ኣላ። እሞ እንድሕር ከምኡ ኮይኑ ሓይል መንእሰይ ሓወይ፣ ኣያ ኣንቶኒዮ ተስፋይ ክህሉ እዩ፣ ግን ደሓን ክዕገሰና ቁሩብ እሱ ደሓን ደኣና እዩ ምሳና ስለ ዝውዕል። ነያና ሕሩይ ተድላ ባይሩ ጠጠው ኣቢልና ኣለና፣ ንዕኡ ክነቕርቦ። ድሕሪኡ ናይ ኣያና ኣንቶኒዮ ተስፋይ ሓሊፍና ናብቲ ናይ ካልኣይ መድረኽና ናብቲ ናይ ሰብኣዊ መሰላት ክንኣቱ ኢና። ስለዚ ናብ መንሽሙ ክሕልፈኩም ማለት እዩ፣ ናብ ኣያና ሕሩይ ክሕልፈኩም። Call Herui Tedla Bahru with WhatsApp. Calling Herui Tedla Bahru with WhatsApp. ሄሎ። ሄሎ፣ ሄሎ፣ ኣያ ሕሩይ፣ ከመይ ውዒልካ? ርሑስ ሓድሽ ዓመት። ጽቡቕ ዶ ውዒልካ? ደሓይና፣ ደሓይና። ኣብ መስመር ኢኻ ዘለኻ ሕጂ። ብቐጥታ ኣብ ኩሉ፣ ኣብ ፌስቡክ፣ ኣብ ሕድሪ ጀጋኑን ፓልቶክ ኢኻ ዘለኻ። ስለዚ ገና ኣይጀመርናን ኣለና። ክንጅምር እንዴት ነግረካ ዘለኹ። እወ። ኣቲኻ ኢኻ ዘለኻ። ስለዚ ኣብ መድረኽ ከም ዘለኻ ግን ክንጅምር ኢና፣ ክንጅምር ኢና። እስኪ ትሰምዑና ኣለኹም ዲኹም ኣሕዋት? እስኪ ኣብ ይስማዕ እንተሎ እስኪ ገዛና።